ኦኬ፣ ሕጂ ላይቭ ወፂና ኣለና። እሞ መጀመርያ ኩልኹም እንቋዕ ደሓን መጻእኹም። ናይ ሎሚ ኣርእስቲ ሰሚናርና ካብቲ ብተኸታታሊ ክካየድ ዝጸንሐ ሰሚናራት ዘይፍለ መቐጸልቱ እዩ። ዳርጋ ኣብ ዕርቅን ኣብ ዘተን ዘተኮረ ተኸታታሊ ሰሚናራት ይካየድ ነይሩ። ናይ ሎሚ ኣርእስቲ እንታይ ዝብል፣ The role of history in reconciliation and the contribution of reconciliation process to the recording of history. ተራ ታሪኽ ኣብ ዕርቅን ኣበርክቶ መስርሕ ዕርቂ ኣብ ምስናድ ታሪኽን ዝብል እዩ። ኣብቲ ናይ ዓረብ ምናልባት ዶክተር ሳልሕ ጅምዕ እንተሓጊዝካኒ ጽቡቕ እዩ እቲ ታይትል። ኪኖት ስፒከር ናይ ሎም መዓልቲ ፕሮፌሰር ዓወት ወልደሚካኤል እዩ። ሞደሬተር ኮይኑ ዘካይደና ከዓኒ ጳውሎስ ተስፋ ጊዮርጊስ ይኸውን ማለት እዩ። ስለዚ ኩላና በበቲ ዘለና ዓቕሚ ከዓኒ ነቲ ዝቐረበ ትምህርቲ ብርእይቶን ብሓሳብን ከነሀብትሞ ከዓ ይጽውዕ። እሞ ደጊመ እንቋዕ ደሓን መጻእኹም። ዶክተር ሳላሕ ጅምዕ፣ እታ ታይትል ብድምፂ ምእንቲ ክትስማዕ ድገመልና ኢኻ። أولا نرحب بالجميع، وهذه طبعا محاضرة هي ضمن السلسلة محاضرة في المصالحة، وعنوان المحاضرة اليوم دور التاريخ في المصالحة ومساهمة عملية المصالحة في تسجيل التاريخ، والمتحدث هو بروفيسور عوت تولد ميكائيل. So welcome everyone. ናይ ሎም መዓንቲ ናይዚ ገዛ ፓይሎት ኮይኑ ዘካይደና ከዓኒ ጳውሎስ ሚካኤል እዩ ከምቲ ልሙድ። ከምኡ እውን ክፍሎም ተክለ ሃይማኖት እውን ኣብቲ ዝጥዕሞ ከተሓባበረና እዩ። ኩልኹም ተኸታተልቲ ኣብዚ ሩም ይኹን ዋላ ኣብ ፌስቡክ ሕቶታት ከተቕርቡ ትኽእሉ ኢኹም፣ ርእይቶታት እውን ከተቕርቡ ትኽእሉ ኢኹም። ጽሙቕ ኣቢልኩም ናብዚ ገዛ ኣትዩ እቲ መልሲ ዝግብኦ እንተኾይኑ ከዓ በቶም ኣቕረብቲ ክወሃበሉ እዩ። ስለዚ ኩላህና ብሓባር ኣለና ማለት እዩ። እሞ ጽቡቕ ምሸት ግበረልና። ናባኻ ጳውሎስ። ኦኬ፣ የቐንየለይ ዮሃንስ። ኩላሃትኩም ተሳተፍቲ ግዜኹም ሰዊእኩም ኣብዚ ክትርከቡ ምውሳንኩም ምስጋናይ ከቕርብ እፈቱ። ኣሕፅር ኣቢለ ብዛዕባ ዓወት፣ ፕሮፌሰር ዓወት ክዛረብ እንተኮይነ፣ መጀመርያ ዓወት ዕዉት እዩ። ዘዕውት መንእሰይ፣ ኤርትራዊ መንእሰይ ከዓ እዩ። ብዛዕባኡ እንተ ደኣ ቀፂለ እዛ ሰዓትን ገለን ባዕለይ ክወስዳ ማለት እዩ። ኣሕፅር ኣቢለ ግን ዓወት ፕሮፌሰር ናይ ታሪክን ፖለቲካን ናይ ኣፍሪቃ፣ ከምኡ እውን ናይ ሕጊ ምሁር እዩ። ኣብ ኩንስ ዩኒቨርሲቲ ካናዳ ይምህር፣ ኣብ ኣሜሪካ እውን ይምህር እዩ። ኣብ እዚ ዕድሚኡ እዚ ዳርጋ ኣብ ዝለዓለ ኣካደሚክ ፅፍሒ ናይ ዩኒቨርሲቲ መምህርና በፂሑ እንተበልኩ መገናን ኣይኮነን። ዓወት ብዙሓት መፅሓፍታት ፅሒፉ እዩ፣ ፀሓፋይ እዩ። ሓንቲ ካብተን ኣብዚ መወዳእታ ዝፀሓፈን ብዛዕባ ፓይረሲ ኣብ ሶማልያ፣ ከምኡ ዝኣመሰለ መፅሓፍቲ ብልጫ ዝወሰደት ወይ ከዓ ቶፕ ዝኾነት እያ። ዓወት ኣተዓባቢኡ ኣብ ሬፊጂ ካምፕ እዩ ዓብዩ። ክሳዕ ዩኒቨርሲቲ ወይ ከዓ ሃይስኩል ዝውድእ ኣብ ረፊጂ ካምፕ ነይሩ። ካብኡ ንኤርትራ ድሕሪ ነፃነት ኣትዩ ማለት እዩ። ፕሮፌሰር ኮይኑ ኣብኡ መምህር ነይሩ። ኣዲስ ኣበባ እውን ክምሃር ከይዱ፣ ካብ ኣዲስ ኣበባ እውን ተሰጒጉ። እቲ ሕብረተሰብና ዘጋጥሞ ላዕልን ታሕትን፣ እቲ መንእሰይ ዘጋጥሞ ላዕልን ታሕትን ዓወት ብመጠኑ ተመኪርዎ እዩ። ብሓፂሩ ዓወት ተስፋ ዘለዎ መንእሰይ፣ ተስፋ ዘለዎ ኤርትራዊ፣ ኣዝዩ ግዱስ ቅኑዕን ምዃኑ ይገልፅ። ኣነ ምስ ዓወት ቀረባ ዝምድና ኣለኒ፣ የኹርዓኒ ከዓ ንሱ። ኣብቲ ኣርእስታት ክንኣቱ፣ እቲ እንተና ዘለና ተራ ታሪክ ኣብ ዕርቅን ኣበርክቶ መስርሕ ዕርቂ ኣብ ምስናድ ታሪክን ኢና ንብል ዘለና። ታሪክ ኣብ ዕርቂ፣ ኣብ ፍትሒ ኣዝዩ ኣገዳስነት ተራ ኣለዎ። ምክንያቱ እቲ ዕርቂ ዝበሃል ኣብ ታሪክ፣ ኣብ ውሽጢ ሕብረተሰብ ዘጋጠሙ ፀገማት፣ ገበናት፣ ንሕብረተሰብ ድቃስ ዝኸልኡ፣ ቅሳነት ዝኸልኡ፣ ስኒት ዝኸልኡ ፍጻሜታት ንዕኡ ከም መበገስን ከም ዕላማን ገይሩ ስለ ዝወስድ እዩ። ብዘይ ታሪክ እዚ ኣገዳሲ ኣርእስቲ ትርጉም ክህልዎ ኣይክእልን። እዚ ኣርእስቲ እዚ ብሓፈሻ እዚ ሪኮንሲሊዬሽን ንብሎ ኣዝዩ ሰፊሕ ኣርእስቲ እዩ። ሕጂ ንገብሮ ዘለና ግን፣ ሓውና ዓወት ዘብለልና እቲ ኣጀንዳ ሴቲንግ ንብሎ እዩ። ኣጀንዳ ሴቲንግ ክንብል ከለና ኣገዳስነት ናይዚ ዓውደ መፅናዕቲ፣ ስፍሓቱ፣ ግፍሑ፣ ዕምቆቱ ብሓፈሻ ርኢና ንቐፃሊ ኸ እንታይ ክንገብር ኣለና? እዚ ናይ ሓደ መዓልቲ፣ ናይ ሓደ ሴሽን፣ ናይ ሓደ ሌክቸር ጉዳይ ኣይኮነን። እዚ ኣዝዩ ኣገዳሲ ኣካል ንለውጢ፣ ኣብ ለውጢ፣ ድሕሪ ለውጢ ዝመፅእ ስለ ዝኾነ፣ ናብ ዓወት ክገድፎ፣ ከረድኣና፣ ከምህረና፣ ናብ ዘተ ከዓ ክመርሓና። የቐንየለይ ዓወት፣ የቐንየለይ ኩልኻትኩም ከዓ። ሕራይ፣ ያ፣ ገይረ፣ ሆስት ኣንሚዩት ክትገብር ኣየፍቅደልካን እዩ ክትብለኒ ስለ ዝፀንሐት ኣይተሓዙለይ። እዋ፣ ዘኪረካ፣ ሶሪ። ያ፣ ኖ፣ ደሓን። ጳውሎስ፣ ብጣዕሚ የቐንየለይ for such a generous introduction. ዮሃንስ፣ ነዚ ዕድመ ዘቕረብካለይ፣ ብምሉኣትኩም ኣብ ዘለኹም ብልቢ ከመስግነኩም ይደሊ። ንብዙሓት ካባኻትኩም ብቐረባ ዝፈልጠኩም፣ ነቶም ብቐረባ ዘይፈልጠኩም ከዓ ብዛዕባኹም ዝፈልጥ ስለ ዝኾንኩ፣ ጋሻኹም ምዃነይ፣ ኩሉ ነገራት ገዲፍኩም ንዓይ ክትሰምዑ ምምፃእኹም ብልቢ ከመስግነኩም ይደሊ። ንዓይ ከዓ ናይ ብሓቂ ፍሉይ ክብረት ይስምዓኒ። እዚ ዘቕርቦ ሓሳብ ንዓኹም ብቑዕ ኢሉ እዩ ዝብል እምነት የብለይን። የግዳስ ከም መበገሲ ዘረባ ጥራሕ ኮይኑ፣ ብሓባር ክንሓስብ፣ ብሓባር ሓሳባት ከነማዕብል የኽእለና እዩ ካብ ዝብል እዩ ደፊረ መፅየ ዘለኹ። ቅድሚ ሕጂ ዝተፈላለዩ እዋናት ክመፅእ ነይሩኒ፣ መገሻ፣ ምውላድ ጓለይ፣ ድሓር ናተይ ጥዕና ምጉዳል ኣናዊሕዎ። ሕጂ ከዓ መገሻ ዘይተርፍ ስለ ዘሎ ሎሚ ክትከውን ኣለዋ ኢለ፣ ድምፀይ ፅቡቕ ኣይፀረየን ኣሎ ጌና። ሕልፍ ሕልፍ ኢለ ከዓ ክስዕል ከለኹ ምእንቲ እዝንኹም ከየፅምመኩም ሚዩት ክገብረ ሰዓል እንተመፂኒ። ስለዚ ተፃወሩኒ ኢኹም፣ ኣይተሓዙለይ። ሃገራዊ ዕርቂ ዝበሃል ከም ኣርእስቲ ንነዊሕ ሓሲበሉ፣ ንነዊሕ ሓንቢበሉ፣ ንነዊሕ እውን መፅናዕቲ ገይረሉ፣ ሓደ ካብቲ ዘሀብተመንን ዘኹርዓንን ተመክሮታት ምስ ጳውሎስ ተስፋ ጊዮርጊስ ከም ኣያይ፣ ከም ሜንቶር ናተይ፣ ከም ዘኽብሮን፣ someone I look up to፣ ንልዕሊ 10 ዓመት ዝተመያየጥናሉን ዝተኻታዕናሉን ኣርእስቲ እዩ። ኣብ መስርሕ እዚ ናይ ልዕሊ 10 ዓመት ብዛዕባ ሃገራዊ ዕርቂ ምዝራብን ምንባብን ምሕሳብን፣ እንታይ ሃገራዊ ዕርቂ ዝብል ኣብ ብዙሕ ኤርትራውያን ዕሙቕ ዝበለ መረዳእታ ከምዘየሎ ክዕዘብ ክኢለ። ብመጀመርያ ሃገራዊ ዕርቂ ንሓደ ብጎነፅ ዝሓለፈ ሕብረተሰብ፣ ከም ንኣብነት ውግእ ሓድሕድ ዝዓይነቱ ዝሓለፈ ሕብረተሰብ ወይ ኣብ ትሕቲ ጨፍላቒ ፖለቲካዊ ስርዓት ሰፊሕ ግህሰት ሰብኣዊ መሰላት ዘጋጠሞ ሕብረተሰብ ካብቲ ኩናት ይኹን ወይ ካብቲ ጭፍለቓ ወፂኡ ሓድሽ ፖስት ኮንፍሊክት ወይ ፖስት ዲክቴተርሽፕ ፖለቲካዊ ሃዋሁን ሕጋዊ መሰረታትን ክምስርት ዘኽእሎ ኣገባባት ምግጣም ናይቲ ዝሓለፈ ጎነፅ እዩ። ስለዚ ክልተ ነገር እዩ ዝገብር ማለት እዩ። መላግቦ ኮይኑ ነቲ ዝተሓለፈ ጎነፅ እንዳኣደቀሰ ነቲ ናይ መፃኢ ዝድለ ዘሎ ስኒት ዘውሕስ ሕጋውን ፖለቲካውን መስርሕ እዩ። መብዛሕትኡ ግዜ ኣብ ሕብረተሰብና ሃገራዊ ዕርቂ ምስ ውልቃዊ ዕርቂ ይቕረ ይበል፣ ይቕረ ንበሃል፣ ይቕረ ንበሃል፣ ላዕሊ ዘሎ ንፋስ ይውሰዶ፣ ታሕቲ ዘሎ ውሕጅ ይሰዶ ዝዓይነቱ ዘረባታት ኣብ ዝተፈላለዩ ክፋላት ናይ ሕብረተሰብና ኣሎ። ኣብ ዝተፈላለዩ ክፋላት ናይ ሕብረተሰብና ከዓ ዝተፈላለየ ኣገባባት ናይ ዕርቂ ኣሎ። ናይ ውልቂ ቂም ይኹን ደም እተደቅሰሉ ኣገባባት ኣሎ። ከምኡ ስለ ዝመስሎም ብዙሓት ሰባት እዚ ኣቲናዮ ዘለና ዓርሞሸሽ ሽግራት ከዓ ኣዝዩ ዓብን ኣዝዩ ትሮማ ዝበዝሖ፣ ትራጀዲ ዝበዝሖ ስለ ዝኾነ ንከምዚ ዓይነት ዓርሞሸሽ ሽግር ከመይ ጌርካ ኢኻ ብዕርቂ ትፈትሖ? ከመይ ገይረ ኸ ይቕረ ክብል ዝብል ሕቶታት ይሕርብቶ እዩ ንብዙሕ ሰብ፣ ይብድሆ እዩ ንብዙሕ ሰብ። ስለዚ ብርግፅ ሃገራዊ ዕርቂ እዚ ይቕረ ምብህሃል ሓደ ዓቢ ክፋሉ እዩ፣ ግን ንሱ ሓደ ጥራሕ ናይቲ ብዙሕ ክፋላቱ እዩ። እቲ ከም መስርሕ መጠን ካብ ይቕረ ምብህሃል ከም ዝበልኩኹም ክሳብ ምኽሓስ ናይ ግዳያትን ናብ ፍርዲ ምምፃእ ናይ ገለ ተዋሳእቲ ወይ ብቤት ፍርዲ ምትሓዝ ናይ ገለ ጉዳያትን ዘስዕብ ሰፊሕ መስርሕ እዩ። ብሃገር ደረጃ ከዓ ንኩሉ ዜጋ ዘሳትፍ ፖለቲካውን ሕጋውን መስርሕ እዩ። ስለምንታይ የድሊ ዝብል ሕቶ ሽዑ ይመፅእ። ንሕና ሽግርና እኮ ምስዚ ስርዓት እዩ። ነንሓድሕድና ዶ ሽግር ኣለና እዩ? እዚ ስርዓት ምስ ኣለናዮ እኮ ሰላም ክንምለስ ኢና ዝብል ዕምቀት ዝጎደሎ ግብረ መልሲ ኣሎ። ዕምቀት መረዳእታ ናይቲ ዘለናዮ ሽግራት። ብቐዳምነት እዚ ስርዓት እዚ ካብ ሰማይ ዝነጠበ ኩነታት ኣይኮነን። መራሕቲ እዚ ስርዓት ኣቦታትናን ኣያታትናን ኣዴታትናን እዮም። መጋበርያ ናይዚ ስርዓት ኮይኖም ንዓና ግዳያት ዝገብሩና ዘለዉ ኣሕዋትናን ኣሓትናን ደቅናን እዮም። ስለዚ ነየናዮም ኢና ቆሪፅና ደርቢና ሓድሽ ሕብረተሰብ ክንተክል? ነየናይ ክፋል ናይ ኣካልካ እዩ ስለ ዝሓመመ ቆሪፅካ እቲ ዝተረፈ ኣካልካ ክጥዒ ኢልካ ትፅበ ወይ ሙሉእ ክኸውን ኢልካ እትፅበ? ስለዚ እቲ በዳሊ ዜጋ እቲ ተበዳሊ ዜጋ ምዃኑ ኣብ ግምት ከነእቱ ኣገዳሲ እዩ። ካልኣይ ማሕበራዊ ስኒት ኣዝዩ ወሳኒ እዩ ነቲ እንደልዮ ማሕበረ ቁጠባውን ሕጋውን ፖለቲካውን ስልጣነ ናይ ሕብረተሰብና ንክንበፅሕ፣ ናይ ሃገርና ንክንበፅሕ። ማሕበራዊ ስኒት ክብል እንከለኹ ሕጂ ኣገዳስነቱ ኣብዚኣ ቁሩብ ርግፅ ኣቢላ ከፀቅጥ። መራሕቲ ወሰንቲ እዮም፣ ግን ኣብ ሕማቕን ኣብ ፅቡቕን ምዕሩይ ዝኾነ ተራ ኣይኮነን ዘለዎም። ኣጥፋእቲ መራሕቲ ንሓደ ሕብረተሰብ ሒዞሞ ከጥፍእዎ ይኽእሉ እዮም። ንሓድሕዱ ከናቕትዎ ይኽእሉ እዮም መራሕቲ። ብዝተፈላለየ ምኽንያት ተፋጢጡ ዘሎ ሕብረተሰብ ግን ጥዑያት መራሕቲ ሙሉእ ብሙሉእ ከድሕንዎ ኣይክእሉን እዮም። ስለዚ በቲ ኣውንታውን በቲ ኣሉታውን ኣውንታውን ወገናቱ ምዕሩይ ዝኾነ ፅልዋ የብሎምን መራሕቲ። ብካልእ ኣዘራርባ ኣዕናዊ መራሒ ከጥፍእ ይኽእል እዩ ንሓደ ሕብረተሰብ፣ ወይ ኣዕናዊት መራሒት ንሓደ ሕብረተሰብ ከተጥፍእ ትኽእል እያ። ንፍዕቲ መራሒት ግን ንሓደ ሕብረተሰብ ንምድሓን ክትገብሮ እትኽእል ተራ ድሩት እዩ። ብካልእ ኣዘራርባ ሓደ ጨፍላቂ ስርዓት ንሓደ ሕብረተሰብ ክጭፍጭፎ ከሎ እቲ ዝጭፍጨፍ ዘሎ ብቐጥታ ብጎረቤቱ፣ ብወዲ ሓወቦኡ፣ ብጓል ሓወቦኣ እዩ ዝጭፍጨፍ። እቲ ብቲ ቤት ማእሰርቲ ዝሕልዎ ዘሎ፣ ለይቲ ለይቲ ካብ ቤት ማእሰርቲ ኣምፂኡ ዝቕጥቅጦ ወይ ዝቕጥቅጣ፣ ካልእ ሰብኣዊ መሰላቶም ዝግህሶም እቲ ከምኦም ተራ ዜጋ እዩ። ጥር ኢልካ ናብቲ መራሒ ሃገር ወይ ናይ መራሒ መንግስቲ ኣይክየድን፣ መሳልል ኣለዎ። ከም ደቂ ሰባት ከዓ፣ ከም ደቂ ሰባት ኣብቲ ኒውትራል ዝኾነ ስልጡን ኣተሓሳስባና ኣቲና፣ ምናልባት ክስቶ ሓወይ ወይ ክስቶ ሓፍተይ ዝበደለትኒ እኮ እዚ ጨፍላቂ ስርዓት ከምዚ ስለ ዝበሎም እዩ፣ ወይ ጨፍላቂ ስርዓት ከምዚ ስለ ዘእመኖም እዩ ኢልና ምናልባት ንሓስብ ንኸውን ኣብ ትንታነ ኣብ ዝበፃሕናሉ እዋን። ከም ደቂ ሰባት ምስቲ ቃንዛና ፊት ንፊት ክንጋጠም እንከለና ግን፣ ምስቲ ዝወረደና ኣዳራዕ ፊት ንፊት ተጋጢምና ክንዘራረብን መዕረፊ ክንረክብ ክንፍትን እንከለና ግን፣ ከም ደቂ ሰባት እቲ ንቶም በደልትና ዘኽኣሎምን ክብድሉና ዝገበሮምን ፖለቲካውን ፀጥታውን ኩነታት ኣብ ግምት ኣይነእትዎን ኢና። ብቐጥታ እቲ ዝጨፍጨፈና፣ ብቐጥታ እቲ ንሓወይ ንሓፍተይ ዝረሸነ፣ እዚኣቶም እዮም ዝረኣዩና። ብቐጥታ ከዓ ንዓኣቶም ሕነ ክንፈድየሎም ንደሊ፣ ወይ ከዓ ንሳቶም ዋጋ ዝኸፍልሉ መንገዲ ንደሊ። እዚ ሕጂ እንታይ ዝብል ዘለኹ? ኣብቲ መሰረት ናይቲ ሕብረተሰብ እየ ዝዛረብ ዘለኹ። እቲ ነዚ ዘስዓበ ስርዓትን መራሕቱን ኣብቲ ላዕሊ ፀብለል ኢሎም እንከለዉ፣ ስኒት ናይ ሕብረተሰብ እምበኣር በዞም ኣብዚ መሰረት ዘለዉ ግዳያትን በደልትን እዩ ዝወሓስ። ንዚኣቶም እዚ ኣብ ኣስመራ ዘሎ ንኣብነት ስርዓት ፅባሕ ተኣልዩ፣ ንዞም በደልትን ተበደልትን ኣብ መሰረት ዘለዉ ጉዳዮም ኣይፈትሓሎምን። እኳ ደኣ ከም ሊድ ኦፍ እዩ ክኸውን። ዓቢጥዎ እንድዩ ዘሎ ሕጂ እቲ ስርዓት፣ ነቲጉ ክወፅእ ካብ ቁፅፅር ወፃኢ ንክኸውን እዩ ዘኽእል። ኣብዚ ክንርድኦ ዘለና ከም ደቂ ሰባት ከዓ 1000 ግዜ ከም ዝበደልና ወላ እንተኣሚንና፣ እቲ ዝበደልናዮ ሰብ ሕንኡ ክፈዲ ክመፀና ከሎ ነብስና ክንከላኸል ኢና። መሓልፎ እኳ ደኣ ኪኖ ነብሲ ምክልኻል፣ እቲ ዝበደልናዮ ሰብ ፅባሕ ሕነ ንኻይፈድየልና ሓይልና ክንፀንሕ፣ ሓይልና ክንነብር ክንደሊ ኢና። ብድድ እንተኢሉ ድቑስ ከነብሎ እንደገና ምእንቲ። ስለዚ ኣብ ከምዚ ዝበለ ሃዋሁ፣ እዚ ከዓ ኣብ ኩሉ ናይ ኩናትን ናይ ሰፊሕ ምግሃስ ሰብኣዊ መሰላት ዘጋጠሞም ሕብረተሰባትን ዘሎ ተርእዮ እዩ። ናትና ናይ ኤርትራውያን ጥራሕ ተርእዮ ኣይኮነን። ስለዚ ነዚ ከምዚ ዓይነት ስኒት ዘይህብ ምዕባለታት ኣብ መሰረታት ናይ ሕብረተሰባት ከመይ ጌርካ ደኣልካ ተደቅሶ ዝብል ኣገዳሲ ሕቶ ኣሎ። ስለዚ እዩ ከዓ ሃገራዊ ዕርቂ ይቕሬታ፣ ብገለ ቴሌፎን እንዳደወሉ ይኣትውኒ ኣለዉ ኣብዚ ናይ እዝነይ፣ ኣይተሓዙለይ። ቴሌፎነይ ዘይምጥፋያ ኣይተሓዙለይ፣ ሕጂ ግን ጠፊኣ እያ። ስለዚ እዚ እዩ እቲ ሃገራዊ ዕርቂ ዘድልየሉ ምኽንያት። ሃገራዊ ዕርቂ ኣብ መንጎ ፖለቲካውያን መራሕቲ ኣይኮነን ዝካየድ። ኣብ መንጎ ፖለቲካውያን መራሕቲ ከም ተራ ዜጋታት እዩ ዝካየድ። ብኻልእ ኣዘራርባ መራሒ ሃገር ኩን መራሒ ተቃዋሚ ሰልፊ ኩን ብዘየገድስ ከማይን ከምታ ካልእ ተራ ዜጋን ኮይንካ ኢኻ ኣብ መስርሕ ሃገራዊ ዕርቂ ትሳተፍ። እዚ ክብል እንከለኹ ግን እቲ መሳልላዊ ሓላፍነት ዘንጊዐ ኣይኮንኩን። ብኻልእ ኣዘራርባ ከም ኣዛዚ ናይ ሰራዊት፣ ሰራዊተይ ዝገበሮ በደላት ተሓታታይ እየ ኣነ። እቲ ነፍሲ ወከፍ በደል ዝፈጸመ ኣባል ሰራዊት ነናይታ ግብሩ ተሓታታይ ክኸውን እንከሎ፣ ኣነ ኸዓ ናይ እዚ ተሓታትነት ኣለኒ። ከምኡ ድማ መራሕ መንግስቲ ኣብ ትሕቲ እቲ ንስኻ ወይ ንስኺ እትመርሕዎ መንግስቲ እዚ ኩሉ በደላት ክፍጸም እንከሎ፣ ንስኻ ወይ ንስኺ ከም መራሕ መንግስቲ መጠን ከም ተራ ዜጋ ወሪድካ ክትዛረብ ኣይትኽእልን ኢኻ። እቲ መሳልላዊ ሓላፍነት ናባኻ ስለ ዝዘጥጥ። ሕጂ ተገራጫዊ ነገር እየ ዝብል ዘለኹ። ተገራጫዊ ዝመስል ነገራት እየ ዝብል ዘለኹ፣ ግን ተገራጫዊ ኣይኮነን። ተገራጫዊ እንተኾይኑ ኸዓ እቲ ትራጂክ ዝኾነ ዓርሞሸሽ ሽግራት ዝፈጥሮ ኩነታት እዩ። ስሙት ክኸውን ኣይክእልን እዩ። ስለዚ ተገራጫዊ ዝመስል፣ ሓርጎጽጎጽ ዝመልኦ ዝመስል ኩነታት ይፍጠር ማለት እዩ። መስርሕ ከ ከመይ ይኸውን? መስርሕ ናይ ሃገራዊ ዕርቂ። Go ahead. Try now. ሶሪ፣ ሶሪ ከቋርፀኩም። ናይ ዓረብ ትራንስሌሽን የለን ድዩ? የድሊ ድዩ? I'm not sure. I'm not sure. ዘድሊ ተኾነ፣ ተዘይኮነ let's continue. I think probably ኣይድልን እዩ። ድሓር ሳመሪ እንድሕር ኣድልዩ፣ ممكن ምናልባት ሳመሪ ንገብር። ሳማሪ። Okay, so ሳላሕ፣ keep notes ሳላሕ እሞ ድሓር ሳመሪ ትገብረልና። Okay. Excellent, thank you. Yep. ጳውሎስ ሚካኤል, can you please make me a co-host so I can mute and unmute myself easily? Yeah, good idea. Thank you. ብኸመይ ይትግበር ንዝብል ሕቶ ትንክፍ ከብል እሞ ድሕሪኡ ናብቲ ካልእ ቀለስቲ ዝኾኑ ኣርእስታት ክጠቅስ እየ። ሓደ ኣብ ደገ ኾንካ ዝግበር ሃገራዊ ዕርቂ የለን። ምክንያቱ ኣብ ደገ ዘለና እንታይ ኢና? ሓደ ርብዒ ናይታ ሃገር ሃገራዊ ኣይኮነን ማለት እዩ። ስለዚ ሃገራዊ ዕርቂ ኣብ ውሽጢ ሃገር እዩ ዝኸውን። ኣብ ውሽጢ ሃገር ክኸውን እንከሎ ከዓ እቲ ኣብ ስልጣን ዘሎ ስርዓት ብንጡፍ ክሳተፎ ዘለዎ መስርሕ እዩ። መብዛሕትኡ ሰብ ነዚ ዘሎ ስርዓት ጥራሕ ስለ ዝሓስብ፣ ሃገራዊ ዕርቂ ክትብል ከለኻ ጽገና ኢኻ ትዛረብ ዘለኻ፣ ንስርዓት ህግደፍ ዶ ገለ ኢልካ ብዙሕ ዘረባታት ኣሎ። እቲ ሕቶ ግን ብመሰረቱ ቅድም ከም ኣምር እሞ ንርኣዮ፣ ብዘይ ተሳታፍነት ናይቲ መንግስቲ፣ ኣይ ናይ መንግስቲ ብዘየገድስ፣ ሃገራዊ ዕርቂ ከመይ ጌርካ እዩ ዝትግበር? ስለዚ እቲ መንግስቲ ይኹን ግዝያዊ ውክልና ዘለዎ ናይ ህዝቢ ወካሊ ወይ ተቐባልነት ዘለዎ ናይ ህዝቢ ወካሊ ንሓደ ብቕዓትን ብቕዓት ዘለዎን ኣቃውማ ናይ ሕብረተሰባት ኤርትራ ዘንፀባርቕን ንኩሎም ጉዳያት ሰንሲቲቪቲ ዘለዎ ኮሚሽን የቕውም። እዚ ኮሚሽን እዚ ብሃይማኖት፣ ብዓሌት፣ ብፆታ፣ ብዞባ፣ ኮታ ብኩሉ ኣቃውማ ናይ ሕብረተሰብና ረፕረዘንት ክገብር ዝኽእል ሓቋፊ ክቐውም ክኽእል ኣለዎ፣ ክምራሕ ክኽእል ኣለዎ። እዞም ኣባላት ከመይ ገይሮም እዮም ዝርቁሑ? ንኣብነት እዚ ነብሱ ዝኸኣለ ኣርእስቲ እዩ። መን እዩ ብቑዕ? እቲ ዝዓበየ ኣርእስቲ ግን ተልእኾ ናይዚ ወይ ሚሽን ናይዚ ዝቐውም ናይ ዕርቂ ኮሚሽን እንታይ እዩ ዝኸውን? ብኻልእ ኣዘራርባ እንታይ ጉዳያት እዩ ክሕዝ ዝኽእል? ካብ ኣየናይ ግዜ ክሳብ ኣየናይ ግዜ ይኸ እዚ ናይ ዕርቂ ኮሚሽን ክቕበሎም ዝኽእል ጉዳያት? ንኣብነት ካብ 52 ድዩ ክጅምር? 1952 እየ ዝብል ዘለኹ። ደሊበረትሊ እየ ከዓ ከምኡ ዝብል ዘለኹ። ወይ 61 ወይ 65 ወይ 69፣ 70 ወይ ከዓ ከም ሕብረተሰብ ኖ ክሳብ ምዝዛም ሓርነታዊ ቃልሲ ዝተገብረ ሓድሕድ ደም ምፍሳስ ብናፅነት ስለ ዝተደበሰ ንሱ ናፅነትና ኣውሒስና መደቀሲ ንግበረሉ፣ ድሕሪ 91 ዘጋጠመ ግን ንርአ ድዩ ክብል? ናተይ ምርጫ ኮንኩን ዝነግር ዘለኹ፣ ጀስት ከም ተኽእሎታት እየ ዝጠቅስ ዘለኹ። ካልእ ክስቶን ክስቶን ናይ መሬት ጉዳይ ነይርዎም። ሃንደበት እቲ ክስቶ ተሰዊሩ ጠፊኡ፣ ዲስኣፒር ገይሩ፣ እቲ ካልእ መሬቱ ወኒኑ። እዚ ብኮሚሽን ዕርቂ ዝፍታሕ ጉዳይ ድዩ ወይስ ናብ ቤት ፍርዲ ዝኸይድ ጉዳይ? ስለዚ ጉዳያትን ናይ ግዜ ገደብን ብሕጊ እዩ ክድንገግ ዘለዎ። ድንጋጌታት ከውፅእ ዝኽእል ኣካል ከዓ መንግስቲ እዩ፣ ኣየናይ መንግስቲ ብዘየገድስ። ስለዚ መንግስቲ ንጡፍ ተራ ክፃወት ኣለዎ ኣብ ከምዚ ኮሚሽን ናይ ምቋም ተራ። ካልእ ምናልባት ድሓር ትንክፍ ከብሎ እየ። ካሕሳ ንኣብነት፣ ምክንያቱ እዚ ሃገራዊ ዕርቂ ከም ኣማራፂ፣ ከም ሓደ ክፋል ናይ ትራንዚሽናል ጃስቲስ ዝበሃል ኣብ ዓለም ለኻዊ ሕጊ፣ ኣሰጋጋሪ ስርዓተ ፍትሒ ዝበሃል ትርጎም መስለኒ ብትግርኛ። ንግዳያት ማእከል ዝገበረ ኣብ ምቕፃዕ ይኹን ኣብ ሕነ ምፍዳይ ዘይኮነ፣ ግዳያት ኣብ ምሕዋይን ግዳያት ኣብ ምኽሓስን ቁስሊ ሕብረተሰብ ኣብ ምሕዋይን ስኒት ምስፋርን ወይ ምንጋስን ቀዳምነት ዝህብ መስርሕ እዩ። ንግዳያት ከመይ ጌርካ ኢኻ ትኽሕሶም? ንኣብነት ማቴርያላዊ ካሕሳ ዘድልዮም ግዳያት ኣለዉ። ነቲ ግዳይ ንርእሱ ዲፋይን ክኸውን ኣለዎ፣ ክግለጽ ኣለዎ። መን እዩ ግዳይ ተባሂሉ ክጥቀስ። እዞም ግዳያት ክከሓሱ እንተኮይኖም ኣነ ንስኻትኩምን ካብ ጁባና ኣይኮናን ክንክሕሶም። ብርግጽ ክንክሕሶም ንኽእል ኢና፣ ይግብኣና እውን እዩ። የግዳስ ነባሪ ክኸውን፣ ሰስተይነብል ምእንቲ ክኸውን በቲ ስርዓት ኣብ ስልጣን ዘሎ መንግስቲ እዩ ክኸውን ዘለዎ። ናይ ገዛእ ርእሱ ነብሱ ዝኸኣለ ማዕከን ሃልይዎ በብኣገባቡ በብዝተወሰነሉ ብወርሒ ድዩ ብላምሳም ብእኩብ ክህብ ክኽእል ኣለዎ። ስለዚ ኣገዳስነት ናይ መንግስቲ ወሳኒ እዩ ኣብ ምጅማርን መስርሕን ምዝዛምን ሃገራዊ ዕርቂ። እዚ ድሕሪ ምባል ቀለስቲ ዝኾና ርእስታት ትንክፍ ጥራሕ ከብል ምእንቲ ከምዚ ጳውሎስ ክንጅምር እንከለና ዝበሎ ምእንቲ ካባይ ዝበለፁን ካባይ ዝሓሹን ዓቕምን ተመክሮን ዘለዎም ሰባት በብሞይኦም እንዳዓደምኩም ምእንቲ ከዕምቕዎ ትንክፍ ትንክፍ ጥራሕ ከብል ሓደ ሽዱሽተ ዝኾና ነጥብታት ድሓር ተመሊሰ ናብ ታሪክ ክዛረብ ምእንቲ። ሓደ ንመስርሕ ሃገራዊ ዕርቅን ፖለቲካዊ ምስግጋርን ዘኽእሉ ትካላት እንታይ እዮም ኢልካ ምግምጋም የድሊ። ኣብዚኣ ሕጂ ንመጀመርያ ግዜ ዝጠቕሳ ዘለኹ ፖለቲካዊ ምስግጋር ይብል ኣለኹ። መስርሕ ሃገራዊ ዕርቂ ኢንኤቪታብሊ ንፖለቲካውን ሕጋውን ምስግጋር ናይ ሓደ ሕብረተሰብ እንተዘይ ኣውሒሱ ተሓፂብካ ናብ ጭቃ እዩ ዝኸውን። ስለዚ መስርሕ ዕርቅን ፖለቲካዊ ምስግጋርን ካብ ሓድሕድ ዘይነፃፀሉ ማንታ መስርሓት እዮም። ስለዚ ንዞም ክልተ ማንታ መስርሓት ተሳንዮም ናብቲ ክብፃሕ ዝድለ ሕጋዊ መሰጋግሮ ናብ ዴሞክራሲያዊ ግዝኣተ ሕጊ ስኒት ዘለዎ ሕብረተሰብ ከመይ ገይሮም ከስግሩና ይኽእሉ፣ ኣየኖት ትካላት እዮም ከስግሩና ዝኽእሉ፣ ይቕሬታ ኢልካ ምሕታትን ኩነተ ህላዌኦም ምግምጋምን የድልየና። እዞም ትካላት እዚኣቶም መን እዮም? ብቐንዱ ብቐንዱ ባህላውያን ትካላት እዮም። ብቐንዲ ባህላውያን ትካላት ክንብል እንከለና ዓበይቲ ዓዲ፣ ሽማግለታት፣ መራሕቲ ሃይማኖት፣ ኣቕሽሽትን መሻይኽን እዮም። ሽሕ ግዜ እዚ ዘለና ኣደራዕ ኣዳኺምዎም እኳ ይመስል እንተሃለወ፣ ኣብ መወዳእትኡ ቀንዲ ሰንሰለት ናይ ሕብረተሰብ ኮይኖም ካብ ሓደ ናብ ካልእ መድረኽ ዘሰጋግሩ እዞም ባህላውያን ትካላት እዮም። ካልእ ዘመናውያን ትካላት ኣለዉ። ዘመናውያን ትካላት ከዓ ከም በርጌሳውያን ማሕበራት ማለት እዩ፣ ወይ ሲቪል ሶሳይቲ ኦርጋናይዜሽንስ፣ ናይ መንእሰያት ድዩ፣ ናይ ደቂ ኣንስትዮ ድዩ፣ ናይ ሞያውያን ድዩ፣ ናይ ካልእ። ኣብ ከመይ ዝበለ ኩነታት ኣለዉ? እንታይ ናይ ምግባር ዓቕሚ ኣለዎም? ብኸመይ ከ ነዚ መስርሕ ፖለቲካዊ ምስግጋርን ሃገራዊ ዕርቅን የበርክቱ ተባሂልካ ክግምገም ኣለዎ። ሳልሳይ፣ መንግስታውያን ትካላት። መንግስታውያን ትካላት ሕጂ ኣብ ኤርትራ፣ ይቕሬታ፣ ኣዝየን ተዳኺመን ዳርጋ የለዋን ክበሃል ይከኣል፣ ብዘይካ ትካላት ጸጥታን ምክልኻልን። እቲ ሕቶ ግን እቲ ኣስከሬን ኣሎ፣ ስከለተን ኣሎ። ካልእ ስርዓተ ፍትሒ ኣብ ኤርትራ ኣዝዩ ተዳኺሙ እኳ እንተሃለወ፣ ናይ ሕጊ ምሁራት ግን ውሑዳት ኣይኮኑን። ሓደ ካብቶም ክሳብ ሕጂ ብሓቦ ኣዝዮም ብዙሓት ሞያውያን ዘፍሪ ዘሎ ኣብ ኤርትራ ቤት ትምህርቲ ናይ ሕጊ እዩ። ምናልባት ዜና ክኸውን ይኽእል እዩ ንገሌኹም። ብዙሓት ናይ ሕጊ ምሁራት ግን ይፈርዩ ኣለዉ። ስለዚ እቲ ትካል እዩ ዘይብልና እምበር እቲ ሰባት ኣለውና ንኽብል ኢለ። ስለዚ ዳህሳስ ናይዚ ክንገብር ክንክእል ኣገዳሲ እዩ። ዘይመንግስታውያን ናይ ደገ መሻርክቲ ኸ ኣለውና ዶ? ናይ ግድን እዩ ክህልውና። ምክንያቱ መስርሕ ሃገራዊ ዕርቂ ዓለም ለኻዊ ኣርእስቲ ስለ ዝኾነ ክፋል ናይ international law and international justice ስለ ዝኾነ ከምዚ ከማና ተመክሮ ዝሓለፉን ብከምዚ ከማና ተመክሮ ዝሓለፉ ህዝብታት ንምሕጋዝ ዝቆማን ዝተፈላለያ ዓለም ለኻውያን ማሕበራት ኣለዋ። ንሕና እውን ክንጥቀመለን እንኽእል። ምስዚኣተን መነመን እየን? እንታይ ከ ክንረብሕ ንኽእል? እንታይ ከ ኣፕሮች ንገብር ኣለና ምስዚኣተን ኢልና ከዓ ምድህሳስ የድልየና። እዘን ኣርባዕተ ከም ናይ ትካላት ክኸውን እንከሎ፣ እቲ ቀዳማይ ኣርእስቲ ናይ ትካላት ክኸውን እንከሎ፣ እቲ ካልኣይ ኣሰጋጋሪ ስርዓት ፍትሒ ኣዝዩ ኣገዳሲ እዩ። ሓደ ክንግንዘቦ ዘለና ብመሰረቱ ስርዓተ ፍትሕን ሕግን ኣብ ኤርትራ ስለ ዝተጣሕሰን ትካላቱ ስለ ዝበረሱን እንድዮም ንሕና ከም ዜጋታት መሰል ስኢና ኣብ ውሽጢ ዓድና ተጨፍሊቕና ወይ ካብ ዓድና ነፊፅና እንርከብ። ስለዚ ከም ዘለዎ ክቕፅል ኣይክእልን እዩ እቲ ትካል ፍትሒ። እቶም መሓውራት ፍትሒ ከም ዘለዎም ክቕፅሉ ኣይክእሉን እዮም። ንዚ ናይ ዕርቅን ናይ ምስግጋርን መስርሕ ከዓ ብቑዕ ዓቕሚ ሰብ ይኹን ተመክሮ ትካላዊ ህላወ እውን ቁመና እውን የብሎምን። ስለዚ ኣሰጋጋሪ ዝኾነ ስርዓት ክህልወና ክኽእል ኣለዎ። ብኻልእ ኣዘራርባ ናይ ግድን ኣይኮነን ናይ ሕጊ ኣብ ኤርትራ LLB ትምህርቲ እዩ ናይ ሕጊ። ደገ ምስ ወፀ ሰብ ከዓ LLM፣ PhD፣ ካልእ ካልእ JSD ይገብር። ስለዚ ናይ ግድን ኣይኮነን እዞም ዘመናውያን ናይ ትምህርቲ መለክዒ ከም መእተዊ ባጅላ ጌርካ ኣብ ከምዚ ናይ መሰጋገሪ ስርዓተ ፍትሒ ወይ ትካላት ፍትሒ እትኽለሉ። ናይ ባህላውያን ልምድታትን ሕግታትን ብቕዓትን ዓቕምን ዘለዎም ሰባት እውን ክስምዑሉን ክሳተፉሉን ዝኽእሉ ኣሰጋጋሪ ስርዓተ ፍትሒ ክህልወና ክኽእል ኣገዳሲ እዩ። ስለዚ መነመን እዮም እዚኣቶም ከምዚኦም ዓይነት ኣበርክቶ ክገብሩ ዝኽእሉ ኢልካ ምግምጋም የድልየና። ካልእ ሞያውያን ኣብ ኤርትራ ጥራሕ ኣይኮኑን ዘለዉ። ኣብ ደገ ፋሕ ኢሎም ዘለዉ ኸ ከመይ ገይሮም ክእከቡ ይኽእሉ? ነዚ መሰጋገሪ ስርዓተ ፍትሒ ተረኦም ከበርክቱ። ሽሕ እኳ እቲ ዝዓበየ ጾር በቶም ኣብ ኤርትራ ዘለዉ ዝፅወር እንተኾነ፣ ኣብ ደገ ዘለና ሰብ ሞያ ከመይ ጌርና ነበርክት? መነመን ከ እዮም ወይ እየን ምባል የድልየና። ሳልሳይ ከም ኣርእስቲ ሞራላውን ማቴርያላውን ካሕሳ ናይ ግዳያት። ኣብዚኣ ግዳያት ግዳያት ዝብል ቃል የብዝሕ ኣለኹ። ቪክቲም ቪክቲም ክትብል እንከለኻ ሓደ ሓደ ግዜ ነቲ ግዳይ ኣደራዕ እዩ። ሰርቫይቨር ክብሎ ይመርፅ ኣነ። ሰርቫይቨር ከመይ ጌርካ ትብሎ ብትግርኛ? I don't know። ትግርኛ ቁሩብ ሓግዙኒ እዚኣ። ስለዚ ቪክቲም ሰርቫይቨር ክብሎ ይመርፅ። ውፃእ መዓት። ግዳይ ውፃእ መዓት፣ ውፃእ መዓት ወይ ከዓ የስ፣ ውፃእ መዓት ብጣዕሚ ፅብቕቲ። የስ፣ ግዳያትን ውፃእ መዓትን ብሞራላውን ብማቴርያላውን ኣገባብ ክከሓሱ ክኽእሉ ኣለዎም። እሱ ከዓ ቀንዲ ሕመረት ወይ ቀንዲ ኣትኩሮ ናይ መስርሕ ሃገራዊ ዕርቂ። እቲ ማቴርያላዊ ካሕሳ ብመንግስታዊ ወይ ሓውሲ መንግስታዊ ትካል ክኸውን ኣለዎ። ነብሱ ዝኸኣለ ማዕከን ክህልዎ ኣለዎ። ኣነ ናይ ቁጠባ ይኹን ናይ ፋይናንስ ክኢላ ስለ ዘይኮንኩ፣ ናይ ክሪሚናል ጃስቲስ ክኢላ እውን ኣይኮንኩን። ስለዚ ከምዚኦም ዝኣመሰሉ ክኢላታት ኣምፂና፣ እንታይ እዩ ቅቡል ካሕሳ ንከምዚ ዝኣመሰለ፣ ብኸመይ ከ እቲ ሃገር እቲ ሃብቲ ክትቅርቦ ትኽእል ወይ ትማል ከተቕርቦ ትኽእል፣ ብኸመይ ከ እቶም ግዳያትን ውፃእ መዓትን ይርከብዎ ወይ ይበፅሖም ዝኣመሰሉ ሕቶታት ክድህሰሱ ኣለዎም ብናይቲ ዓውዲ ክኢላታት። ኣብዚ ኣገዳሲት ግን እቲ ሞራላዊ ካሕሳ እዩ። እዚ ከዓ እቲ ዝዓበየ ሞራላዊ ካሕሳ ብመስርሕን ብውፅኢትን ናይቲ መስርሕ እዩ ዝረጋገፅ። ብመስርሕ ክብል እንከለኹ ግዳያትን ውፃእ መዓትን ማእከል ናይቲ መስርሕ ድዮም ኣይኮኑን ኣገዳሲ እዩ። ድሓር ከ ካብኡ ምስ ወፃና እዚ ተመክሮ እዚ ክድገም የብሉን ክንብል እንከለና ከም ዘይድገም ከረጋግፁ ዝኽእሉ ትካላት ተኺልና ዶ ኣይተኸልናን? ንኸይድገም ዓው ኢሎም ዝዛረቡ ዜጋታት ኣፍሪና ዶ ኣየፍረናን? ንኸይድገም እቲ ተመክሮ እቲ መምሃሪ ጌርናዮ ዶ ኣይገበርናዮን? ምእንቲ ኩላትና ከም ዜጋታት ከምኡ እውን ደቅና ክስንብዱ ብዛዕባ ተመክሮ ኣቦታትናን ኣዴታትናን ከም ዝተገባቢሮም ነናሓድሕዶም ኢሎም ክስንብዱ እሞ ክንደግሞ የብልናን ክብሉ። እዚ እቲ ዝዓበየ ሞራላዊ ካሕሳ። እዚ ግን ጥር ኢልካ ዝብፃሕ ኣይኮነን፣ ካብ ፅቡቅ ድሌት ጥራሕ ዝብፃሕ ኣይኮነን። ብመሰረቱ ክንሰምዖም ክንክእል ኣለና። ክንሰምዖም ክብል እንከለኹ ግን ከምዚ ፐርፎርማቲቭ ምስማዕ ዘይኮነ፣ ከምዚ ኮፍ ኣቢልካ ተስምዖ እንታይ ኣጋጢሙካ ወይ እንታይ ኣጋጢሙኩ ዘይኮነሲ ብፅሞና ርዝነት ናይቲ ዝብልዎ ዘለዉ ተረዲእና ከዓ ኣብቲ ተመክሮ እቲ ዝተመርኮሰ ፖሊሲታት፣ ኣካይዳታት፣ ኣቃውማን ኣተሓሳስባታትን ከነተኣታቱ ዘኽእለና ዓይነት ኣሰማምዓ ክንሰምዖም ክንክእል ኣለና። ንኩሎም ግዳያት፣ ንኩሎም ውፃእ መዓት ናይዚ ዘለናዮ ጉዳይ። ራብዓይ ምዝካርን ምኽባር ተመክሮታትን ናይ ግዳያትን ናይዞም ውፃእ መዓትን። ሜሞሪያላይዝ ምግባር ንምባል እዩ ምዝካር ክብል ከለኹ። እቲ ተመክሮም ክኽበር ክኽእል ኣለዎ። ብዛዕባኡ ክንዛረብ እንከለና ብኣኽብሮት ክንዛረብ ክንክእል ኣለና። ኣብ ሃምበርግ ንኣብነት ሓደ ዓመት ኣብ ዩኒቨርሲቲ ኦፍ ሃምበርግ ምሂረ ነይረ። ኣብ ብዙሕ ገዛውቲ ብሮንዝ ፕላክስ ኣሎ፣ ኣሽማት ናይ ሰባት ዘለዎ። መጀመርያ ኣይተረዳእንን እንታይ እዚ ገለ ይብል ነይረ። ለካ እንተረኣኽዎ ግን እቲ ኣሽማት ተንበብኮ ኩሉ ጂውሽ ኔምስ፣ ኩላቶም ነበርቲ ናይ ነፍሲ ወከፍ ቢልዲንግ ህንፃ ኣይሁድ ብምዃኖም ብናትሲ ዝጠፍኡ ኣብ ኣፈፌት ናይ ገዝኦም ብስኩዌር ፕላክ ኣሽማቶም ተፃሒፉ ኣሎ። እዚ ሓደ ዓይነት መዘክር እዩ። በብውልቂ ነፍሲ ወከፍ ይዝከሩ። ንሕና ከም ኤርትራውያን ንኩሎም ግዳያትና በብውልቂ ከምኡ ጌርና መዘክር ክንገብረሎም ንኽእል ዶ ኣይንኽእልን? እዚ ነብሱ ዝኸኣለ ክምርመር ዘለዎ ሕቶ እዩ። ንምዃኑ ኸ ኩሎም ግዳያት ንፈልጦም ዲና? ንኽንፈልጦም በዚ ሃገራዊ መስርሕ፣ ንኩሉ ዝሓቁፍ ሃገራዊ መስርሕ ዕርቂ ክንሓልፍ ኣለና። ኩሉ እቲ ግዳይ ምእንቲ ኣነ እውን ብከምዚ ተበዲለ ወይ ኣነ እውን ብከምዚ ተበዲለ ኢሎም ወይ ኢለን ክመፁ፣ ወይ ምናልባት ማሕበረ ቁጠባዊ ሃዋሁና ኩነታትና ስለ ዘየፍቅድ ንኩሎም ጉዳያት ምናልባት ሓደ ኣብ ነፍሲ ወከፍ ከተማታት ወይ ኣብ ነፍሲ ወከፍ ዞባታት ሓደ ቅርሲ ወይ ስታቹ ምናልባት ይኸውን፣ ወይ እውን ምዝራእ ኣትክልቲ ይኸውን፣ ምዝራእ ኣግራብ ማለት እየ፣ ወይ እውን ፓርክ ምግባር ኣብ ከተማታትናን ገጠራትናን ክኸውን ይኽእል። እዚ ማሕበረ ቁጠባውን ባህላውን ኣቃውማ ሕብረተሰብና ኣብ ግምት ዘእተወ ክኸውን ስለ ዘለዎ ናቱ ሰብ ሞያ ኣምፂና ክንሰምዕን ሞይኦም ኣብ ስራሕ ክነእትዎን ከድልየና እዩ። ሓሙሻይ፣ ምዝርጋሕ ሓበሬታን ውፅኢት መስርሕ ሃገራዊ ዕርቅን እዩ። እዚ ኣገዳስነቱ እንታይ እዩ? መንግስቲ ዝደንገጎ ኮሚሽን ይቀውም፣ ምናልባት ኣሰጋጋሪ ወከልቲ ህዝቢ ዝረቀሕዎም መንግስቲ ዘፅደቆም ኮሚሽነራት ይህልው። ኣብ ዕፁው ማዕፆ ምናልባት ነቶም ግዳያትን በደልትን ውፃእ መዓትን በደልትን ይሰምዕዎም። እዚ ነብሱ ዝኸኣለ ዓብዪ ኣበርክቶ ኣለዎ። እቲ ሕቶ ግን ኣብ ዕፁው ማዕፆ እንተተወዲኡ ትሕዝቶን ውፅኢትን ህዝቢ እንተዘይፈሊጥዎ እንታይ ትርጉሙ? ፖለቲካዊ መሳርሒ እዩ ዝኸውን ደኣ እምበር ስኒት ኣየውሕስን። ከም ዝበልኩኹም ከዓ ማሕበራዊ ስኒት እዩ ዋሕስ ፖለቲካውን ማሕበረ ቁጠባውን ብልፅግና ናይ ሕብረተሰብና ድሕሪ እዚ ጨፍላቂ ስርዓት። ስለዚ ነቲ ሓበሬታ ምእካብን ምግዋሕን ኣገዳሲ ይኸውን። እዚ ከዓ ዜናዊ ስራሕ ጥራሕ ኣይኮነን፣ ናይ ዜና ጉዳይ ጥራሕ ኣይኮነን። ተዋሳእትና፣ ፀሓፍትና፣ መምሃራንና፣ ካሪኪለም ኣማዕበልትና ክፈልጥዎን ኣብ ውፅኢት ስራሓቶም ከዓ ኢንትግሬት ክገብርዎን ኣዝዩ ኣገዳሲ ይኸውን። ከምኡ ምስ ዝኸውን ጥራሕ እዩ እታ ትማሊ ዝተበደለት ተመክሮኣ ዝዝከረላ፣ እቲ ትማሊ ዝተበደለ ከም ሰብ ክኽበር ዝጅምረሉ። እወ ህዝበይ ሰሚዕኒ፣ ምስ ተበራበርናሲ ህዝብና ሰሚዖምና እዮም፣ ምስ ተበራበርናስ ተመክሮና መሃሪ ኮይኑ እዩ፣ ንመፃኢ ወለዶታት ኣድሒንና ኢና ዝብል ቫሊዴሽን እቲ ግዳይን እቲ ውፃእ መዓትን ክረክብ ክኽእል ኣለዎ። እቲ ሕብረተሰብ ከዓ ከመይ ጌርና ከምዚ ክንገብር በቂዕና ደፊርና፣ ክስቶ ሓወይ እንድዩ፣ ክስቶ ሓፍተይ እንድያ፣ ክስቶ እኮ ኣሞያ ወይ ሓትነያ ወይ ኣኮዩ፣ ከመይ ገይሩ ኣቦይ ወይ ሓወቦይ ከምኡ ገይሩ ክንብል ክንክእል ምእንቲ እቲ ዘጋጠመ ክስነድን ክፍለጥን ክኽእል ኣለዎ። ከም መቐፀልታ ናይዚ ፈሊጥካ ጥራሕ ፍልጠት እኮ ይወሓደናን። ብሓርነታዊ ቃልሲ ክንደይ ሓርጎፅጎፅ ከድና፣ መዓት ተማሂርና ኩላትና ከም ህዝቢ። ነፃነት ከነምፅእ እንከለና ፍልጠት ውሒዱና እኮ ኣይኮናን ናብ ዲክቴተርሽፕ ወዲቕና። እቲ ፍልጠትና ግን ናብ ፖሊስን ናብ ግብርን ናብ ትካላትን ክትርጎም ኣይከኣለን። እዚ ከዓ ናይ ውልቀ ሰብ ሓላፍነት ኣይኮነን፣ ሓፈሻዊ እዩ፣ ኮሌክቲቭ እዩ። ሽሕ እኳ መሳልላዊ እንተኾነ፣ ሽሕ እኳ ሃይራርኪካል እንተኾነ፣ the responsibility is collective። ስለዚ እዚ ብመስርሕ ሃገራዊ ዕርቂ ዝጠሪ ፍልጠት ካልኣይ ግዜ ንኸይድገም ዋሕስ ክኾኑ ዝኽእሉ ትካላት ክንተክል ክንክእል ኣለና። ዘይነበሩ እንተኮይኖም ክንተክሎም ሄልና፣ ዝነበሩ እንተኮይኖም ከነበራብሮምን ከነደልድሎምን ከድልየና እዩ። እዚ ከዓ እቲ ወሳኒ ፖለቲካውን ሕጋውን ምስግጋር ዝበልክዎ መስርሕ፣ እቲ ፓራለል ወይ ማንታ ፕሮሰስ እዩ ዝበልኩኹም ኣብ ክጅምር ከለኹ። እዚ እንተዘይኣውሒስና መሰል ዜጋታትን ክብርታት ሕብረተሰብን ማእከል ዝገበረ ግዝኣተ ሕጊ እንተዘይኣውሒስና መስርሕ ሃገራዊ ዕርቂ ሲምፕል ተዋስኦ ጥራሕ እዩ ዝኸውን፣ ቁስሊ ዝጎድእ ተዋስኦ ጥራሕ እዩ ዝኸውን። ተሓፂብካ ከዓ ናብ ጭቃ እዩ መወዳእቱ። ስለዚ ሓያላት ትካላት ፍትሕን ሕግን ፀጥታን ማሕበረ ቁጠባን ክንተክል ክንክእል ኣለና ከም ውፅኢት መስርሕ ሃገራዊ ዕርቂ። ምናልባት ካልእ ግዜ እውን ክዝረበሉ ይኽእል እዩ። ኣብ ትንክፍ ጥራሕ ከብል፣ ወፃኢ ዝምድናታት ናይ ሓንቲ ሃገር ነፀብራቕ ውሽጣዊ ቁመናኣ እዩ ንዓቢ ክፋል። ስለዚ ኣብ ዕርቅን ኣብ ግዝኣተ ሕግን ዝተመርኮሰ ፖለቲካዊ ዲስፐንሴሽን ኦር ፖለቲካዊ ህልውና እንተፈጢርና፣ ኣብ ተመሳሳሊ ናይ ዕርቂ መንፈስን ናይ ግዝኣተ ሕግን ዝተመርኮሰ ዝምድና ምስ ጎረባብትና ክህልወና ባህርያዊ መቐፀልታ እዩ። ኣብዚ ግን ብዙሕ ኣይክዛረብን እየ፣ ምናልባት ኣብ ሕቶን መልስን ክንኣትዎ ንኽእል ንኸውን። ኣብዚ ሕጂ እዚ ከቕርቦ ዝፀናሕኩ ነጥብታት ኣይተሓዙለይ። ይቕሬታ። ከም ቀለስቲ ንዝመፁ ሰሙናት ድዩ ኣዋርሕ ንካልኦት ሰብ ሞያ ዓዲምና ሞይኦም ክንከስብ ክንመሃር ዘኽእለና ቀለስቲ ዝበልክዎም ነጥብታት እዮም ኣብ መስርሕ ሃገራዊ ዕርቂ ዝጠቓለሉ ብናተይ መረዳእታ። ናብቲ ኣርእስቲ ናይቲ ከም መወዳእታ ነጥቢ ማለት እዩ። ሕጂ ኮንኩን ዝጅምር ዘለኹ ዘረባ ኣይተሓዙለይ ካይትስንብዱ። ዘረባይ ናብ ምዝዛም ገፀ ናብቲ ጠማሪ ኮይኑ ዘሎ ታሪክ ክመፅእ። ሓደ ብዙሕ ሰብ ታሪክ ብዛዕባ ሕሉፍ ጥራሕ እዩ ዝመስሎ። ታሪክ ግን ሕሉፍ እንዳዘከረ ብዛዕባ ፅባሕ እዩ። And ብዙሕ ሰብ ደንጉዩ ዝርድኦ ነዚ። ግን ኩሉ ሰብ መወዳእቱ ይርድኦ እዩ። ናይ ታሪክ PhD ክህልወካ የድልየካ። ታሪክ ብዛዕባ ትማሊ ይኮነን። ብዛዕባ ትማሊ ሎሚ ክንካታዕ እንከለና ፅባሕ ንኸነውሕስ እዩ። ስለዚ ኣገዳስነት ናይ ታሪክ ኣዝዩ ኣዝዩ ዕዙዝ እዩ ኣብ መስርሕ ሃገራዊ ዕርቂ። ግን እዚ ዝበልኩኹም ናይ ታሪክ መምህር ስለ ዝኾንኩ፣ እዚ ናተይ ሞያ ኣገዳሲ ካይመስል ኣብነታት እንዳጠቐስኩ ጥልቕ ኢለ ክዛረብ። ብመጀመርያ፣ ሃገራዊ ዕርቂ ዘድልየሉ፣ ወይ ብጎነፅ ዝሓለፈ ሕብረተሰብ ወይ ሰፊሕ ምግሃስ ሰብኣዊ መሰላት ዝሓለፈ ሕብረተሰብ ንብል ኣለና። ሕማቕ ዕድል ኮይኑ ንሕና ኤርትራውያን ክልተ ዝተመክሮታት ዘለና። ታሪክ ናይ ጎነፅ ቫዮለንስ ማለት እዩ ኣብ ሕብረተሰብና ነዊሕ ይስሩ። ምንጩ ብዘየገድስ፣ እንታይ ነይሩ ዕላምኡ ብዘየገድስ፣ ንሕና ብዝተፈላለየ ምኽንያታት ተገዲድና ሃገራዊ ቃልሲ ን30 ዓመት ኣካይድና። ሃገራዊ ዕጥቃዊ ቃልሲ ንኸነካይድ ዘገደደና ቅድሚኡ ዝነበረ 10 ዓመታት ናይ ጎነፅ ከዓ ኣሎ። ስለዚ ከዓ 52 ዲና ንጅምር ዝበልኩ ዓንተቦይ ከም ገደብ ናይ ግዜ ክንዛረብ ከለና ካብ 52 ክሳብ 61 ድሓን ንበሎ ዕጥቃዊ ቃልሲ ክሳብ ዝጅመር፣ ኣብ ልዕሌና ብዙሕ በደላት ተፈጺሙ። እቲ በደላት እቲ ግን ብሃይለ ስላሴ ጥራሕ እዩ ተፈጺሙ ኢልና ዕሽሽ ክንብሎ ጌጋ እዩ። ምኽንያቱ ሃይለ ስላሴ ይኹኑ እቶም ናይ ሽዋ ስርዓት ዲና ክንብሎ፣ ናይ ኣዲስ ኣበባ ዲና ክንብሎ፣ ናይ ኢትዮጵያ ብዘየገድስ ብኤርትራውያን ገይሩ እዩ እቲ ዝዓበየ ዕንወት ኣብ ልዕሌና ኣብፂሕዎ። እዞም ኤርትራውያን እዚኣቶም 1000 ግዜ ብእምነት ኢትዮጵያውያን ኢና ይበሉ፣ መሰሎም እዩ ኢትዮጵያውያን ኢና ክብሉ። ኢትዮጵያውያን ኢና ስለ ዝበሉ መሰረታዊ መሰሎም ኣይንፈግን እዩ። ከም ደቂ ሰባት ማለት እዩ። ኤርትራውያን እዮም ከዓ ብትውልዲ። ስለዚ ብኣቶም ኣብ ልዕሌና፣ ብካልእ ኣዘራርባ ብኣና ኣባና ንዘጋጠመ ጎነፅ ከመይ ጌርና ኢና ንስንዶ? ከመይ ጌርና ንፈልጦ? ብመሰረቱ ኩሉ ነቶም ግዳያት ጥራሕ እንተገዲፍናዮ፣ ኣብ 52 ግዳይ ዝነበረ ሰብ ምናልባት ብሂወቱ ዘየሎ ወይ ብሂወታ ዘየላ ክኾኑ ይኽእሉ እዮም። ስለምንታይ እዚ ኣገዳሲ እንተኢልና፣ 61 ዕጥቃዊ ቃልሲ ንክንጅምር ዘገደዱና ኩላቶም ረቋሒታት፣ ደሓር እውን ነቲ ቃልሲ ብዓብዪ መንገዲ ዝፀለውዎ ኣብቲ ቅድሚኡ ዝነበረ 10 ዓመታት እዩ ተኻይዱ። ናይ ኣለምሰገድ ተስፋይ፣ መምህር ኣለምሰገድ መፃሕፍቲ እንተንቢብኩሞ ዝብለኩም ዘለኹ ልዕሊኡ ምግላፅ ኣየድልየንን እዩ። ኦኬ፣ ሓደ እዚ። ካልኣይ ኣብ ሓርነታዊ ቃልሲ፣ ይቕሬታ፣ ኣብ እዋን ሓርነታዊ ቃልሲ፣ ሓርነታዊ ቃልስና ለጂቲሜት ሓርነታዊ ህዝባዊ ቃልሲ እዩ። ኣብቲ ቃልሲ እቲ ግን ኣንፃር ፀላኢ ማዕረ ዝተጋፈጥና፣ ማዕረ ዝተጓነፅና፣ ኣንፃር ሓድሕድና እውን ተጓኒፅና ኢና። እዚ ጎነፅ እዚ ከዓ ብዝተፈላለየ መልክዓቱ ኣብ ዝተፈላለየ መድረኻት ኣጋጢሙ። ኣብ መጀመርታ 60ታት ነይሩ፣ ክሳብ 64 ብዙሕ ሰብ ዘይፈልጦ፣ ብዙሕ ሰብ ዘይዛረበሉ። 64 ኣብ ሱርያ ተዓሊሞም ዝመፁ መንእሰያት ምሁራት፣ እቲ ኣብኡ ዝነበረ ተጋዳላይ ሆ ኢሉ ተቐቢልዎም። ምክንያቱ እቶም ካብ ሱዳን ዝመፁ ወተሃደራት ዲክቴተር ስለ ዝኾንዎም፣ እቶም ተራ ተጋደልቲ ናይ ተጋድሎ ሓርነት ኤርትራ ምፅዋር ስኢኖሞም ዳርጋ ኣብ ረበልየስ ሙድ እዮም ፀኒሖም። እዞም ንኣሽቱ ፉሕፉሕ ዝብሉ ሃይ ስኩልን ዩኒቨርሲቲ ዝተምሃሩ ኣብ ሱርያ ወተሃደራዊ ትምህርቲ ረኺቦም ምስ መፁ፣ እቲ ተራ ተጋዳላይ ኦኬ መፂኹምልና፣ ንስኻትኩም ኢኹም ተድሕንዎ ነዚ ሰውራ ኢሉ ዓሲልዎም። ከም ውፅኢት እዚኣቶም ኩላቶም ከዓ ሰውራ ኣልጄርያ ብቐረባ ዘፅንዑን ብናይ ኣልጄርያ ሰውራ ኢንስፓየርድ ዝተባብዑ ዝነበሩን ኤርትራውያን ተጋደልቲ እዮም። ከም ውፅኢቱ እዩ ከዓ ኣብ 65 እቲ ክፍልታት ዝበሃል ናይ ሰውራ ኤርትራ ምምቕቓል መፅዩ። እዚ ምምቕቓል እዚ ግን ናይ ገዛእ ርእሱ ሽግራት ሒዙ መፅዩ። ነቲ ቅድሚኡ ዝነበረ ኣብ ተጋድሎ ሓርነት ኤርትራ ሽግራት ኣይፈትሖን ጥራሕ ዘይኮነስ፣ ነብሱ ዝኸኣለ ካልእ ሽግራት ሒዙ መፅዩ። ምክንያቱ ማሕበረሰብ ኤርትራ ዘንፀባርቕን ንኩነታት ኤርትራን ንቃለሶ ዝነበርና ፀላኢ ኣብ ግምት ዘእተወን ምምቕቓል ወይ ተቕሲም ኣይነበረን። ከም ውፅኢቱ ኣብ ውሽጢ ተጋድሎ ሓርነት ኤርትራ ዘይተኣደነ ጎነፅ ንርኢ። ከም ውፅኢት ናይዚ ጎነፅ እዚ ከዓ ደሓር ህዝባዊ ግንባርን ኣብ ህዝባዊ ግንባር ዘይኣተዉ ደሓር ዝጠፍኡ ሓይልታት እውን ንርኢ። ቅድሚኡ ኦፍ ኮርስ ናይ ሓረካ ነይሩ። 65 ሓረካ ክትጠፍእ ዝገበረ ኣተሓሳስባ እዩ። ደሓር ህዝባዊ ሓይልታት ክትፍንጨል ዝገብር ተመሳሳሊ ኣተሓሳስባ እውን እዩ ደሓር ንተጋድሎ ሓርነት ኤርትራ ካብ ሜዳ ክትወፅእ ዘገድድ። ስለዚ እቲ ኣብ ሰውራ ኤርትራ ዝነበረ ኣተሓሳስባ መልክዑን ኣይዲዮሎጂያዊ ኣቃውምኡን ጃስቲፊኬሽንስ ናቱን ቀይሩ ደኣ እምበር እቲ ሓድሕዳዊ ጎነፅ ኣይቀየረን። እዚ ብግቡእ ዶኪመንትድ ስለ ዘይኮነ፣ እዚ ሓርጎፅጎፅ ዝፈጠራ ሃገር ከዓ ኣይኮነን ዶ ንድሕሪ ቃልሲ ዝተወለዱ፣ ነቶም ነታ ሃገር ዘውሓሱ እውን መሰረታዊ መሰሎም ስለ ዘይኣረጋገፀትሎም፣ ኢንፋክት ፕረደተር ሃዳኒት መንግስቲ ተኺላ፣ ነቶም ዝተኸልዋ እውን ውሒጣቶም። ከም ውፅኢቱ እቲ ብዓወት ሓርነታዊ ቃልሲ ክድበስ ዝነበሮ ሓድሕዳዊ ጎነፅ ሕጂ ከም ሓድሽ መቓቐሊ ኣርእስቲ ኮይኑ ሆ ክብለሉ ይውዕል ኣሎ ሰብ። ኣብዚ ዘሎ ሓድሕዳዊ ፀለመን ሓድሕዳዊ ምጥቕቓዕን ኣብ መንጎይን ኣብ መንጎ ኣማኑኤልን ዝኸውን ወይ ኣብ መንጎይን ኣብ መንጎ ሰላሕን ዝኸውን ጥራሕ ኣይኮነን። ማሕበረ ፖለቲካዊ ኢምፕሊኬሽንስ ኣለዎ፣ ሳዕቤናት ኣለዎ። ምክንያቱ ናይ ሓባር መረዳእታ ብሓፋፉ ማለት እየ፣ ናይ ሓባር መረዳእታ ናይ ሕሉፍ ታሪኽካ እንተዘይብልካ ናይ ሓባር መፃኢ ክህልወካ ኣይክእልን። እቲ ኣብ ተጋድሎ ሓርነት ኤርትራ ሙሉእ ዕድሚኡ ዝተቓለሰን እቲ ኣብ ህዝባዊ ግንባር ሓርነት ኤርትራ ሙሉእ ዕድሚኣ ዝተቓለሰትን ን exactly the same ዕላማ እዮም ሙሉእ ንእስነቶም ሂቦም። እቲ ሕቶ ግን እቲ ዝተቓለስሉ ዕላማ ስለ ዝተጨውየ ብሰንኪ ናይ ኩላትና ሕመቕ እቲ ዕላማ ስለ ዝተጨውየ ንድሕሪት ተመሊስና ሕጂ እታ ተጋዳሊት ሽፍታ እያ፣ እቲ ተጋዳላይ ሽፍታ እዩ ክንበሃል ጀሚርና። እቲ ቅቡል ሓርነታዊ ቃልስና፣ እቲ እምነ ኩርናዕ ማሕበረ ፖለቲካዊ መጻኢና ከውሕስ ዝኽእል ናይ ሓባር መሰረትና ዝኾነ ሓርነታዊ ቃልሲ እውን ሕጂ መካትዒ ኮይኑ ኣሎ። ግደፎ እቲ ኣብ ውሽጡ ዝተገብረ ጎነጽ። ነዚ ሕጂ ብሓላፍነታዊ መንገዲ፣ ብሞያውን ሓላፍነታውን መንገዲ እንተዘይተሰኒዱ፣ ንሱ ከም ዝመቓቐለ መጻኢ ኸዓ ክመቓቐል እዩ። ስለዚ ኸዓ ታሪኽ ብዛዕባ መጻኢ እዩ ዝበልኩኹም። ሕሉፍ እንዳሰነደ ብዛዕባ መጻኢ እዩ ታሪኽ። ስለዚ እዚ እዩ ሓደ ክፋል ናይ ኣገዳስነት ናይ ታሪኽ ንመስርሕ ሃገራዊ ዕርቂ። ኣብ ዓሚቕ መረዳእታ ናይዚ ታሪኽ እዚ ዘይተመርኮሰ መስርሕ ሃገራዊ ዕርቂ ክዓርቕ ዘይኮነ ክበታትን እዩ። እንታይ ገዲድዎ ዓብደላ እድሪስ እቲ ዝሓስቦ ዝሓስብ ዝነበረ ኢልና ክንሓስብ ክንክእል ኣለና። ከም ሓደ ፖለቲካዊ ራእይ ዘይብሉ፣ ከም ሓደ ንኤርትራ ዘየፍቅር፣ ከም ሓደ ንሓርነት ናይ ህዝቢ ዕድሚኡ ሙሉእ ዕድመ ንእስነቱ ከም ዝሃበ እንተዘይቆፂርናዮ ነቲ ካልእ ክንርድኦ ኣይንኽእልን ኢና። ብተመሳሳሊ ንኢሳያስ ኣፈወርቂ እንታይ እዩ እዚኣ ክገብር ኣገዲድዎ ኢልና ክንርድኦም ኤምፓቲ ክህልወና እንተዘይክኢሉ ኣብ ዓሚቕ መረዳእታ ክምርኮስ ኣይክእልን እዩ። ካብኡ ዝፈልቕ፣ ካብኡ ዝፍልፍል ትንታነ ይኹን መደምደምታታት ሓላፍነታዊ ኣተሓሕዛ የድልዮ። ኣብ ተሰነይ እንከለኹስ ንብዙሓት ካብቶም ፓዮኒርስ ዝበሃሉ፣ ራዒል ይበሃል ብዓረብ፣ ረኺበዮም ኣብ 2005 ናይ መወዳእታ ኤርትራ ኣብ ዝነበርኩሉ እዋን። እዚኣቶም ገሊኦም ኣብ ሰራዊት ሱዳን ነይሮም፣ ንሰራዊት ሱዳን ገዲፎም ንሓምድ እድሪስ ዓዋተ ክድግፉ ወይ ናብ ሓምድ እድሪስ ዓዋተ ዝመፁ ናብ ሰውራ ዝተፀንበሩ 62 እዮም እዚኣቶም። ቅርሲ እዮም እዚኣቶም። ግን ከምኡ ክብል ከለኹ ግን ንሳቶም ጌጋ ኣይገበሩን ወይ ከዓ ኣብ ጌጋ ኣይወዓሉን ማለት ኣይኮነን። ስለዚ መነ መን እዮም እዞም ሰባት እዚኣቶም? እንታይ ደረጃ ትምህርቶም፣ ካበይ ክፋል ናይ ኤርትራ በቂሎም፣ እንታይ ተመኪሮም፣ ኣብ ሰውራ ኤርትራ ኸ እንታይ ተራ ተፃዊቶም፣ ስለምንታይ ከ ኢልና ክንሓትት ክንክእል ኣለና። ዑስማን እዛዝ ዝበሃል ኣሎ፣ መራሒ ብርጌድ ናይ ተጋድሎ ሓርነት ኤርትራ ዝነበረ፣ ኣብ ተሰነይ ኣሎ ብሂወቱ እንተልዩ ኮይኑ። ስለምንታይ ዑስማን እዛዝ ሓደ ካብቶም ቀንዲ ተቐናቐንቲ ኣንፃር ኣካይዳ ናይ ተጋድሎ ሓርነት ኤርትራ ዝነበረ ክንርድኦ ክንክእል ኣለና። ኢስላሕ ዝበሃል ምንቅስቃስ ሰሚዕኩምሉ ትኾኑ፣ ወይ ሪፎርም ዝበሃል ምንቅስቃስ ኣብ ውሽጢ ተጋድሎ ሓርነት ኤርትራ ቀንዲ መስረቱን ኣካየቱን ዑስማን እዛዝ። ዑስማን እዛዝ ግን ንመን ይብለካ? ኦ ቶቲል እዩ፣ ናይ ሓሳብ ብቐንዱ ናይ በዓል ቶቲል እዩ ዝብለካ። And he's right። ቶቲል ኣዝዩ ዓቢ ተራ ነይርዎ። ኢብራሂም እድሪስ ቶቲል፣ ንኢብራሂም እድሪስ ቶቲል እንተሓቲትካ ይኹን ዋ ዑስማን እዛዝ እዩ፣ ኣነ ዳሞ በይ ነይራ መደኒ ድዩ ካርቱም ዝነበርኩ ይብለካ። ሕጂ ምቕሉልነት ኣሎ፣ ሞደስቲ ኣሎ። እቲ ሕቶ ግን ኮፍ ኢልና ፅን ኢልና ክንሰምዖምን ኣተሓሳስብኦም በቲ ኣብቲ እዋን እቲ፣ ምክንያቱ ኣብዚ እዋን እዚ ኮይኖም ኣይኮኑን ገይሮሞ ነቲ ነገራት፣ ኣብቲ እዋን እቲ እዮም ገይሮሞ። ኣብቲ እዋን እቲ በቲ ኣተሓሳስባ እቲ ንክንርድኦ ንክንክእል ሓላፍነታዊ ኣተሓሕዛን ኣረዳድኣን ናይ ታሪክ ክህልወና ክኽእል ኣለዎ። ሓደ ካብቲ ንሃገራዊ ዕርቂ ክዛረብ ክሓስብ ካብ ዘገደዱኒ ክልተ ሰባት ኣለዉ። ሓደ ካብኦም ጳውሎስ እዩ፣ ጳውሎስ ተስፋ ጊዮርጊስ። እቲ ካልእ ዶክተር ጣሃ መሓመድ ኑር ይበሃል፣ ሌት ነፍስሄር ዶክተር ጣሃ መሓመድ ኑር። ሓደ ካብቶም ቀንዲ መስረትቲ ናይ ተጋድሎ ሓርነት ኤርትራ ኣብ 1960 ኣብ ካይሮ ዝነበረ ማለት እዩ። ናይ ሕጊ ምሁር እዩ። ቅዋም ናይ ተጋድሎ ሓርነት ኤርትራ ክትምስረት እንከላ ኣብ 1960 ኣብ ካይሮ ቅዋም ዶኪመንት ሂቡኒ። ሪአያ፣ ኣንቢበያ። ቅድሚ ሕጂ ርኢናያ ንፈልጥን እዛ ዶኪመንት ገለ ኢልና ነዊሕ ኣዕሊልና። ሽዑ ብስሚላህ ኢላ እያ ትጅምር። ኩላቶም መስረቲ ናይ ተጋድሎ ሓርነት ኤርትራ ኣብ ካይሮ ትዝክርዎ እንተኾንኩም ተኸተልቲ ሃይማኖት ምስልምና እዮም። So logically ብስሚላህ ኢሎም ክጅምሩ። ኣስላማይ ብስሚላህ እንተዘይኢሉ ኣነ ክፈርህ ኣለኒ፣ ኣነ ከም ክርስትያን። So ኣስላማይ ብስሚላህ ክብል is the most logical መበገሲ። ግን ከም ንኣስላማይን ክስታናይን እትሓቁፍ ሃገር ዝቃለስ ዘሎ ሰውራ፣ ነቲ ክስታናይ ከ ከመይ ገይሩ ይውከል በዛ ቢስሚላህ ትብል ዘላ ዶኪመንት ኢለ ሓቲተዮ ንዶክተር ጣሃ። ሕጂ ሓደ ካብቲ ነቶም ዓበይቲ ብጣዕሚ ዘድንቖም፣ እንኮላይ ጳውሎስ ኣብዚ ኮፍ ኢሉ ደኣ ኣሎ እምበር፣ ከምዚ ናይ ዓሻ ሕቶታት ክሓትት የፍቅዱለ እዮም፣ ይፃወሩን እዮም። ምክንያቱ ulterior motive የብለይን። ኣነ deeply ናይ ታሪክ ተገዳስነት እዩ ዘለኒ። ናይ ፖለቲካ ተገዳስነት ዝበሃል የብለይን። And ኣብ ዝዛረበኩም ዘለኹ ከዓ ከም ተራ ናይ ታሪክ ምሁር እየ ዝዛረበኩም ዘለኹ። እንሶ ዶክተር ጣሃ መሓመድ ኑር ተጋጊና ኢሉኒ። This is in 2005። ኣብ ነዊሕ ዕላላት እዩ ነይሩ። ተጋጊና፣ ምክንያቱ ንሕና ንኣሽቱ ኢና ነርና፣ ኩላትና ከዓ ኣስላም ኢና። ስለዚ it never occurred to us ኢሉ። ዋ ዶክተር ጣሃ ንስኻ ወዲ መንደፈራ ኢኻ ኢለ፣ ከባቢ መንደፈራ። ካልኦት ኣለዉ ኣሽማቶም ዝረሳዕክዎም ከባቢ ዓዲ ቀይሕ፣ which is the multicultural, multi-religious society ናይ ሕብረተሰብና። እሞ ንስኻ እንተዘይ ዘኪርካዮ that ኤርትራ በስመ ኣብ ዝብል ሕብረተሰብ ከ ኣለዋ። ከመይ ገይሩ ነቲ ወዲ ቃሩራ ወይ ከዓ ወዲ ኣቁርደት ከምኡ ዘይገበርካ ክብሎ? ተጋጊና ኢሉኒ። ተጋጊና ግን ካብ ማልስ ወይ ካብ ሕማቅ ድሌት ዝተበገሰ ጌጋ ወይ ኦቨርሳይት ኣይኮነን። እንታይ ደኣ ብከባቢኻ ኢኻ ትፅሎ። ኩላትና ከዓ ኣስላም ኢና። And it's only appropriate for ኣስላማይ ቢስሚላህ ኢሉ ክጅምር። This is the most logical ኣገላልፃን ኣናብባን ናይ ታሪኽካ። ስለዚ ዓሚቕ ታሪኻዊ መረዳእታ እንተዘይብልና ናይቲ ዝሓለፍናዮ ጎነፅ፣ ካልእ ብዙሕ ኣኒክዶትስ ከምኡታት ተመሳሳሊ ክገልፀልኩም ይኽእል እየ። ናይዚ ዕምቀት ናይ ታሪክ ስለምንታይ የድሊ ግን ግዜ ንበልዕ ስለ ዘለና ክውድእ ከዓ ስለ ዘለኒ። እቲ ካልኣይ ክፋል፣ ካልኣይ ገፅ፣ እቲ ካልኣይ ገፅ ኣገዳስነት ናይ ወይ ከዓ ተራ ናይ መስርሕ ሃገራዊ ዕርቂ ኣብ ምስናድ ታሪክ ዝብል። እዚ ሕጂ ከም ናይ ታሪክ ተመራመርቲ ኮይንና ጥራሕ ዘይኮነ፣ ነቶም ታሪክ ሰራሕቲ እውን ክንሰምዖም ክንክእል ኣለና። ነቶም ታሪክ ሰራሕቲ ክንሰምዖም ክንክእል ኣለና ክብል ከለኹ ግን ታሪክ ጅግንነትን ታሪክ ዓወትን ጥራሕ ዘይኮነስ ታሪክ ሓድሕድ ምትህርራም እንኮላ። ስለምንታይ እዩ እቲ ኣዛዚ ናይታ ክፍሊ እቲኣ ወይ ናይታ በጠሎን እቲኣ ንክንድዚ ኣባላቱ ክጠፍኡ ገይርዎ? ወይ ስለምንታይ እዩ ኣዛዚ ናይ ሓደ ኣሃዱ ኣባላቱ ናብ ሓለዋ ሰውራ ሰዲድዎም? ኣብ ሓለዋ ሰውራ ኸ እንታይ ከም ዝግበር ይፈልጥ ድዩ ወይ ትፈልጥ ድያ? እቲ ብሓለዋ ሰውራ ዝነበረ ኸ እንታይ እዩ ዝገብር ከም ዝነበረ ይርድኦ ድዩ? እንታይ መረዳእቱ ወይ እንታይ መረዳእታኣ ነይሩ ኢልና ብናቶም ኣናብባ እውን ክንሰምዖ ክንክእል ኣለና። እዚ ኣዝዩ ኣገዳሲ እዩ። ካልእ ነቶም ግዳያትን ውፃእ መዓትን ክንሰምዖም እንከለና ታሪክ ኢና ንስንድ ዘለና። ስለዚ ንሳቶም ክዛረቡ ከለዉ ዝረኽብዎ ፈውሲ፣ ዝረኽብዎ ዓረፍቲ፣ healing when they are talking about their experiences፣ ኣብቲ ቫሊዴሽን ናይ ተመክሮኦም ዝህቦም ምሕዋይ ክካየድ እንከሎ ሰባት፣ ኣጋጣሚታት፣ ቦታታት፣ ዕለታት፣ መስርሓት እዩ ዝጥቀስ። እዚ ከዓ ንጥረ ነገራት ናይ ታሪክ። ኣብ ደቡብ ኣፍሪቃ ናይ Truth and Reconciliation Commission ዘይተኣደነ ገጻት ናይ ተመክሮ ናይ ዝሓለፉ ሰባት ሰኒዱ። ዳርጋ ብምሉእ እቲ ገጻት ኣንቢበዮ ክብል ይኽእል ኣነ ተምሃራይ እንከለኹ ቀደም። ሽዑ ብሲዲ-ሮም እዩ ዝበሃል ነይሩ፣ ፍላሽ ዲስክ ይነበረን። በዚ ሲዲ-ሮም ጌርና ኢና ሼር ንገብሮ ነርና። ዘይተኣደነ ማይክሮ ሂስትሪ ኣሎ። ማይክሮ ሂስትሪ ኣዝዩ ኣገዳሲ እዩ ንምርዳእ ኣቃውማ ናይ ሓደ ሕብረተሰብ። ላዕሊ ላዕሊ ሸፈፍ ዝብል ወይ በርድስ ኣይ ቪው ናይ ሕብረተሰብ ኣይኮነን ዝብል። ክስቶ ንክስቶ እንታይ ገይርዋ ወይ እንታይ ገይራቶ ዲቴይል ዝህብ፣ ሳዕቤኑ ኸ፣ እዚ ኣዝዩ ሓያል ማይክሮ ሂስትሪ። ተመሳሳሊ ከም ክፋል ናተይ መፅናዕቲ ናይ ምብራቅ ቲሞር ናይ ዕርቂ መስርሕ ልዕሊ 2000 ገፃት ዝፈረየ ኣሎ። ዝኾነ ምብራቅ ቲሞር ኢንዶኔዥያ ዘፅንዕ ሰብ እዚ 2000 ገፃት እንተዘየንቢብዎ ናተይ ተምሃራይ ክኸውን ኣይክእልን። ምክንያቱ ኣብኡ ዘሎ ታሪክ ኣዝዩ ሃብታም፣ ትራጂክ እዩ፣ ዘሕዝን እዩ። ዲፕረስድ ኢኻ ትኸውን ንዑ ድሕሪ ምንባብካ። ንዑ ካየንበብካ ግን ነቲ ሕብረተሰብ ክርድኦ ጀሚረ ኣለኹ እውን ክትብል ኣይትኽእልን ኢኻ። ፎርጌት ክትርድኦ፣ ክትርድኦ እውን ክትጅምር ኣይትኽእልን ኢኻ። ስለዚ እቶም ግዳያት፣ እቶም ውፃእ መዓት ክዛረቡ እንከለዉ ኣዝዩ ሃብታም ታሪኻዊ ትሕዝቶ ኢና ንረክብ ዘለና። ኣብ መስርሕ ሃገራዊ ዕርቂ ግን ግዳያትን ውፃእ መዓትን ጥራሕ ኣይኮኑን ዝዛረቡ፣ እንኮላይ በደልቲ እዮም ዝዛረቡ። ብክልቲኡ ገፃት ትሪኦ ኣለካ እቲ ሓደ ተረኽቦ ወይ ሓደ ኢቨንት ወይ ሓደ ነገር ብበዳልን ብተበዳልን ክትረኽቦ ከለካ ካብኡ ዝበልፅ እቲ ሓቂሲ ካብኡ ንላዕሊ ክቐርብ ኣይክእልን እዩ። ኩሉ ግዜ ታሪክ ናብ ሓቂ ናይ ዝቐረበ ዝበለፀ ታሪክ ዝበሃል ነቲ ሕሉፍ እንደገና ክንመልሶ ኣይንኽእልን ኢና። ግን ብኩሉ መልክዓት ርኢና ናብኡ ዝቐረበ ኣገባብ ወይ ሪክሪኤት ንገብሮ ወይ ሪኮንስትራክት ንገብሮ ዶኪመንት ክንገብሮ እንከለና እቲ ዝበለፀ ኣገባቡ ከዓ ክልተ ወገናት ናይቲ ታሪክ ብማዕረ ክስምዑ ከለዉ እዩ። እዚ ኣዝዩ ዓቢ ታሪካዊ ሪሶርስ እዩ ንምስናድ ታሪክን ንምዕቃብ ተመክሮ ግዳያትን ውፃእ መዓትን ከምኡ እውን ንምውሓስ ሕብረተሰባዊ ወይ ማሕበራዊ ስኒትን ኣብ ዝኾነ ሃገር። ፅን ኢልኩም ስለ ዝሰማዕኩምኒ ብልቢ ከመስግነኩም ይደሊ። ብጣዕሚ የቐንየለይ። ዘቕረብክዎ ትሕዝቶ ቁሩብ ጠቓሚ ነይሩ ንክኸውን ተስፋ ገብር። ኣብ ሕቶን መልስን ዓቕመይ ዘፍቅዶ ክምልስ እየ። ብጣዕሚ የቐንየለይ። ፅን ኢልኩም ስለ ዝሰማዕኩምኒ ክብረት ይሃበለይ። የቐንየልና ዓወት። መጀመርያ ኣቶ ሰላሕ ሳምኣፕ ዶ ክትገብረልና ትኽእል ሕፅር ኣቢልካ እተን ኣገደስቲ ነጥብታት? Thank you. To be honest with you, እንድሕር ኩሎም ሰሚዖሞ ኣነ የድሊ ኮይኑ ኣይመስለንን። ከዲ ምክንያቱ ስፍሕ ዝበለ እዩ። እቲ ሬኮርድ ኣሎ። እዚ ምትርጓም ጥራሕ ኣይኮነን ዘድልዮ። እዚ ምናልባት ከም ሌክቸር ክቐርብ ኣለዎ ካልእ ግዜ። فيا اخواننا، كيف انتوا تروا يترجم هذا الموضوع من ألف للياء ولا فهمتوا الموضوع يعني عشان كسب الوقت وكده يعني؟ ዶክተር ሳላሕ፣ ምናልባት ነቲ ዳሕራይ ዋላ ብዓረብ ክትርጎም ኣገዳሲ እንድሕር ኮይኑ፣ ሕጂ ግን ነቲ ዝከታተል ዘሎ ብደገ ምእንቲ ሓጋዚ ክኸውን ዋላ ሕፅር ዝበለ በቲ እስኻ ዝኣከብካያ እንተገለፅካ ፅቡቅ እዩ። ስላሕ፣ ኣነ ከዓ የዕርፍ ቁሩብ። እወ፣ እስኻ ትዕርፍ፣ ግን ኣነ ሰራሕተን I don't want to misrepresent you. ፅሑፍ ኖትስ ዝኣክል ኖትስ ወሲደ ኣለኹ፣ ግን لأنه أنا شوية وضعي كمان كده ما جيد اليوم، لكن حنجرب يعني. طيب، هي محاضرة كانت عن المصالحة الوطنية ومساهمة عملية المصالحة في تدوين التاريخ. المتحدث كان البروفيسور عوض، وكما قدمه الأخ باولوس، عوض هو من مواليد السودان وولد في معسكرات السودان وحتى كبر في السودان، لكن رجع إلى إريتريا بعد التحرير، فدرس في إريتريا وفي أديس أبابا، وهو تخصصه في التاريخ وأيضا في القانون، ودرس في عمل كمدرس محاضر في جامعات في أمريكا وكندا. فده هو كان التعريف عن عوض. فهو بروفيسور عوض أخذ محاور كثيرة عن المصالحة الوطنية وأهميتها، لكن فإذا حنبدأ، نقاط هي زي ما أنتم سمعتوا كانت نقاط مهمة، لكن أنا لو أخذت المحاور الأساسية، فهو بيتكلم في الأول التعريف ما هي المصالحة الوطنية، وركز أنه المصالحة الوطنية ما تتم خارج البلد، هي تتم في داخل البلد، وحتى تتم في داخل البلد لازم يكون في وضع مناسب حتى تكون عملية المصالحة الوطنية تأخذ مسارها الطبيعي أو مسارها الصحيح يعني. فهو يبدأ بالمصالحة، يعني دور الحكومة، في دور للحكومة وفي أدوار لمؤسسات أخرى. ففي عملية المصالحة الوطنية في حتكون لجنة المصالحة الوطنية، يعني ودورها، اتكلم عن دورها. وهي المصالحة ليست بين الأفراد، وإنما بين الأفراد أيضًا والحكومة يعني، أو كمان الأشخاص اللي كانوا في لهم السلطة وإلى آخره. فحس، دقيقة معلش، أنا رجعت شوية ورا. Okay, let me see. Okay. ففي جانب قانوني وجانب سياسي للمصالحة الوطنية يقول. فأنا يفضل لو جيت لعملية طريقة المصالحة الوطنية كيف تتم، وإيش هي المراكز، لا، الكومبوننتس. فهو يبدأ في الأول يبدأ بنقطة إنه زي ما قال ባህላውያን ትካላት قال، يعني عندنا المؤسسات، يعني the traditional custom we had معناتها. فهو يقول دورها حيكون كبير، وهي تتكون من المؤسسات الدينية والشيوخ والقساوسة، فدول حيكون لهم دور كبير. أما النقطة الثانية هي سماه ዘመናዊ ትካላት، يعني هي المؤسسات الحديثة، وهي عبارة عن مؤسسات المجتمع المدني، تكون فيها مؤسسات الشباب والمهنيين، البروفيشنال، وأيضًا حيكون دور للمؤسسات الحكومية. المصالحة الوطنية لا تتم إلا بدور كبير من الحكومة، يعني الحكومة يعني في المرحلة الانتقالية مقصود بها يعني، وأيًا كانت الحكومة يعني. ودور الحكومة حيكون كبير في وضع حيكون كمان أصعب، لأنه نحن مرينا بنوع من نوعين من المشاكل يعني. النوع الأول هو يقول إنه حكاية ጎንፂ زي ما قال، يعني كان عندنا اصطدام، كان عندنا حرب، وأيضًا مرينا بنظام ديكتاتوري، يعني فهو نظام ظلم الجميع، أو كمان الأساس النقطتين متواجدين في الحالة الإريترية بيقول، وبالتالي يعني المصالحة الوطنية مطلوبة، أو كمان شرطين يتوفر حتى نفكر في المصالحة الوطنية يقول. وبعدين كمان يتكلم عن طريقة من المساعدة الدولية، international support، لأنه أصلًا فكرة المصالحة الوطنية يعني هي من وراءها، هو ما فكرة محلية، وإنما هي زي ما تحدثنا قبل كده، يعني إنه هذا الإجراء يعني يتم عن طريق هذا الإجراء يعني مساعد من قبل ال international community، وبالتالي لازم يكون في دور المجتمع الدولي في مساهمة المصالحة الوطنية. اتكلم بإسهاب عن لجنة المرحلة الانتقالية، وأيضا هنا يعني transitional justice، العدالة الانتقالية، والعدالة الانتقالية برضو اتطرق فيها بصورة كبيرة بصراحة. أنا زي ما قلت، يعني هو يعني محاضرة كبيرة كانت، وبالتالي يعني حتى لا أكون قصرت ويكون مفهوم خاطئ. ففي المرحلة الانتقالية أو كمان لجنة هنا، the Transitional Commission، دورها كبير، تركيزها أكثر في الصلح، وأيضا في مكافأة المتضررين المظلومين. فكيف يتم؟ يتم عن طريق البحث عن الحقيقة، ماذا حصل، ماذا حدث يعني. فهو حيكون في طبعا فرصة للمظلوم أو أن يتحدث وأن يروي قضيته، وأيضا حتكون فرصة للظالم نفسه. فبالتالي حيكون من خلال الروايات حيكون في توثيق، وبالتالي هذا التوثيق يعني حيفيد للتاريخ، يعني في تدوين التاريخ يقول. فهي عملية متبادلة، هي من هنا في صلح وطني، ومن هنا برضو الحقائق تطلع، وبالتالي يكون في فرصة للتدوين. وبروفيسور عوض يقول أحسن فرصة لتدوين التاريخ إنه أثناء ما تكون مصالحة يعني، والمصالحة مقصود بها يعني تكون لجنة تحقيق، ولجنة تحقيق يعني تدي فرصة للمظلوم أن يروي قضيته، وأيضا الظالم يعني يكون له فرصة، وبالتالي عشان الأمور دي تجمع بطريقة منفصلة، فحتكون في يعني حقائق حتطلع يقول. ويعني أما أشياء كثيرة غطى، أنا ما داير أتكلم في، نبدأ من ياتو مرحلة، مرحلة 52 ل61، مرحلة النضال، ده كله بصراحة بإسهاب اتكلم عنه، وأنا أتوقع أن الناس فهمت، فما داير أخش فيه بطريقة يعني بعمق كده. لكن خلاصة الحديث شنو هو؟ إنه ما هو الهدف من المصالحة الوطنية؟ الهدف الأساسي إنه يكون في الانسجام المجتمعي، social harmony. That's the main purpose يعني. وحتى يصل، يكون نضمن التوافق الاجتماعي، لا بد أن الحقائق كلها تطلع، ويكون في تعويض للمظلوم، ويكون في يعني المظالم هذه حصلت، ولازم يكون في طريقة تدوين بشكل دقيق حتى نفهم أو حتى نتذكر إن هذه المظالم وحتى لا تكرر، لأنه الهدف الأساسي هو معرفة المظالم، تعويض المظلوم، وأيضا كيف المظلوم يعني يمشي لقدام، يعني من خلال التعويض ومن خلال ال healing process زي ما قال، يعني هو إنه على الأقل عنده مظالم، يعني على الأقل في جهة تسمعه، وبالتالي يكون يعني شوية ارتاح يعني، وبالتالي يعني move forward يعني. وتقريبا هذه الأشياء، مع أنا ما تطرقت في الأمور الدقيقة، وحقيقة هو يقول إنه هذا موضوع كبير بدأ فيه، وحيكون في يعني حلقات، والحلقات دي يعني يفضل أن تكون يعني محاضرات تلقى بمتخصصين، متخصصين اقتصاديين ومتخصصين في دراسة القانون، دراسات القانون. وشكرا بروفيسور عوض. ብዙሕ ኢኻ ካቨር ዝገበርካ። عفوا يا سلاح، ترجمة ملخصة رائعة خالص. وأنا آسف جدا لجميع الإخوة والأخوات اللي يتكلموا اللغة العربية، بأنه مش تكلمت اللغة العربية لمدة طويلة، والفكريات اللي في محاضرة اليوم كانت صعبة خالص، ما أقدر أتكلمها بعربي بسهولة، وأنا آسف جدا، وشكرا يا دكتور صلاح. ላ፣ ጽቡቕ ጌርካ። ቁሩብ ኣብቲ ፕሮግራም ኣይነበረን ብዓረብኛ ክንትርጉም። ስለዚ ኣነ ከምዚ ዝርእዮ ممكن هذه المحاضرة مسجلة وتترجم، لأنه بصراحة يعني محاضرة مهمة هي، والبروفيسور عوض أورد نقاط مهمة جدا، يعني ممكن كل مصطلح يحتاج لتوضيح أكثر. وشكرا لكم، يعني السلام عليكم. ኦኬ፣ ታንክ ዩ ዶክተር ሳላሕ። እቲ ኣነ ሕፅር ኣቢለ ሳም ኣፕ ክገብሮ ዝሓሰብኩ ጌርካዮ ኢኻ ብዓረብ። ታንክ ዩ ቨሪ ማች። ከምቲ ዝረኣናዮ ዝሰማዕናዮ ናይ ፕሮፌሰር ዓወት ፕረዘንቴሽን ኣዝዩ ሰፊሕ፣ ዓሚቕ፣ ሬሌቫንት፣ ኣገዳሲ፣ ናይዚ መስርሕ ዝበሃል ኣምር ኣብ ግብሪ ኮነ ኣብ ኣተሓሳስባ ክሳዕ ክንደይ ዓሚቕን ሰፊሕን ምዃኑ ኣረዲኡና። ዕርቂ ስኒት ብኸመይ ይመፅእ፣ ተራ ዜጋታት እንታይ ይኸውን፣ ሃገራዊ ዕርቂ ክንብል ከለና ኣበይ ኮንካ እዩ ሃገራዊ ዕርቂ ዝግበር፣ ኣብ ደገ ድዩ? ከምኡ እውን ኣሰጋገሪ ስርዓት ፍትሒ፣ መስርሕ ፖለቲካዊ ዕርቅን ፖለቲካዊ ምስግጋርን ብሓባር ብሓደ ክኸይድ ከም ዘለዎ፣ ከምኡ ክንገብር ከዓ ትካላት ባህላውያን ኮነ ዘመናውያን ትካላት፣ ከምኡ እውን ናይ መንግስቲ ትካላት፣ ትካላት ናይ መንግስቲ የለን ኣብ ኤርትራ ኣይበሃልን እዩ። ኣስከሬን ኣሎ፣ ምሁራት ኣለውና። ከም ዝበሎ ናይ ሕጊ ምሁራት፣ እቲ ናይ ሕጊ ሎው ስኩል ክሳዕ ሕጂ ፕሮዲስ ዝገብር ኣሎ። ካልኣይ ከዓ ክውስኸልካ ዝደሊ ናብዚ ዓወት፣ እቲ ናይ ሕክምና ትካላት ከዓ ይምህር ኣሎ። ዘይመንግስታውያን ክንብል ከለና ከዓ ውሽጢ ጥራይ ዘይኮነ ናይ ደገ ክንምሃር ካብኣተን ምሕዝነት ኮነ ተመክሮታት ድግፍን ክንረኸብ፣ ኣሰጋገሪ ስርዓት ፍትሒ ክህሉ፣ ሞያውያን ክእከቡ መታን ከበርክቱ፣ ኣገዳሲ ከዓ ሞራላውን ማቴርያላውን ካሕሳ ንግዳያት ሰርቫይቨርስ ክህሉ፣ እቲ ኣዝዩ ኣገዳሲ ካሕሳ ንኩሉ ሕብረተሰብ ከዓ ብኸመይ ዝሓለፈ ፀገም ገበን ከምዘይድገም ትገብር፣ እቲ ነቨር ኣገይን ዝበሃል ፖሊሲታት ኮነ ትካላት ከም ዘድልየና፣ ከምኡ እውን እዚ ምዝካር ሜሞራላይዝ ከመይ ትገብር ኣገዳሲ እዩ። ምዝካር፣ ምኽባር ተመክሮታትና፣ ምዝርጋሕ ሓበሬታ ኣገዳሲ እዩ። እቲ ኮሚሽን መርሚሩ ፅሒፉ ኮፍ ተብሎ ዜጋ ተዘይተማሂሩሉ፣ ዜጋ ተዘይፈሊጥዎ፣ ኣብኡ ተመርኪሱ ከዓ ኣገደስቲ ፖሊሲታትን ንፖሊሲታት ዘተግብሩ ኣካላትን ዘየለ ብዙሕ ጥቕሚ የብሉን ኢሉ ኣብቲ ጠማሪ ዝበላ ኣዝያ ኣገዳሲት ዓወት ኣምፂኡልና። ተራ ታሪክ፣ ኣገዳስነት ታሪክ። ታሪክ ናይ ዝሓለፈ ጥራይ ኣይኮንናን ንዛረብ። ተዝሓለፈ ንሎሚ ንፅባሕ መምህር ክኾነና እዩ። ስለዚ ዋና ታሪክ ናይ ቀደም ጥራይ ኣይኮነን፣ በዓል ታሪክ ናይ ቀደም ጥራይ ኣይኮነን፣ ናይ ሕጅን ናይ ሳይን እዩ ኢሉ። ዕርቂ ክንብል ከለና ገደብ ናይ ግዜ ኣገዳሲ ምዃኑ፣ መኣስ፣ መን እዩ በዳሊ፣ ዓይነት እቲ ጎንፂ ዝብል ናይ ሓባር መረዳእታ ክህልወና ኣገዳሲ ምዃኑ፣ እቲ ሂሊንግ ዝበሃል ውሽጢ ኤርትራ፣ እቲ ሂሊንግ ዝበሃል ምስ ጎረባብትና፣ እቲ ሂሊንግ ዝበሃል ማክሮ ሂስትሪ ኣምፂና ክንርድኦ፣ ናይ ሳውዝ ኣፍሪቃ ኮነ ናይ ኢስት ቲሞር ኮነ ኦፍኮርስ ናይ ሕብረተሰብ ካብኡታት ክንመሃር ኢሉ። እዚኣ ሓፅር ከብላ ከለኹ I know I'm not doing justice ናይ ዓወት ሰፊሕ ምሳይ እዩ። ግን የቐንየልና ፕሮፌሰር ዓወት። ሕጂ ናብ ሕቶን መልስን ክንኣቱ ኢና። Thank you። ከመይ እያ ኣእዳው ይርኢ ኣለኹ። በብቲ ዝሪኦ ዘለኹ ኣእዳው ዶ እንታይ ክብል ወይ ወከመይ እያ እታ ሕጊ ብራዘር ጳውሎስ? እወ። ግን ኩሉ ግዜ 3 ን5 ደቂቕ ዕርፍቲ ንወስድ ኢና። ከመይ እያ እዚኣ? Yeah, I think it's good idea. ኣይትፅላን እያ። Good idea. እወ። ኣይትፅላን እያ እዚኣ። ደሓን I think 5 ደቂቕ ደሞ 5 ንበል። minutes break is good. መዘናግዒ ተገይርና ጳውሎስ። Yeah, I have some. Thank you, Professor Awet.